መርሓባ፣ ሰላም፣ ከመይ ውዒልኩም? ንኹልኹም ሰብ ርሑቕ ቀረባ ሰላም ክብል እፈቱ። ንኹልኹም ከመይ ቀኒኹም? ከመይ ኣለኹም? እሺ፣ ክበራበር እየ። ኦኬ፣ ንኹልኹም ሰላም ክብል እፈቱ። ጽቡቕ ክትህልዉ ኸኣ ተስፋ እገብር። ብምቕጻል ድምጺ ይስማዕ ክህሉ ተስፋ እገብር። ድምጺ የለን። ሕጂ ኸ ድምጺ ኣሎ? ድምጺ ይስማዕ ኣሎ? መርሓባ ንኹልኹም። መርሓባ፣ ጽቡቕ። እሺ፣ ኣቐዲመ ንኹሉ ህዝቢ ኤርትራ ሰላም ክብል እፈቱ። ብዘይ ኣፈላላይ፣ ኣሕዋት፣ ኣሓት፣ ንኹልኹም ሰላም ክብለኩም ይፈቱ። ብምቕጻል፣ እዚ ዝቐነየ ህልው ኩነታት ንሎሚ መዓልቲ ንዕለት 11 ወርሒ 12 2019 ክዛረበሉ ዘገደደኒ ምኽንያት፣ ኩላትና ኣብ ምንታይ ቀኒና፣ እንታይ ዓይነት ህይወት ኣጋጢሙና፣ መቸም ኩላትና ተኸታቲልና ኢና፣ ኩላትና ክንሪኦ ቀኒና ኢና ማለት እዩ። ካልእ፣ ምናልባሽ ኣነ ከም ንእሽተይ ሓውኹም፣ ከም ጆን፣ ኣብ ማሕበራዊ ሜድያ ብኣካል ይኹን ብተግባር ይኹን ኣብ ዝተፈላለየ መደባት ከም ዝቐርብ ኩላትና ንፈልጦ ሓቂ እዩ። ከምኡ እውን ዕላማ ናይ ሓደ ሰብ ብዘየገድስ፣ ፖለቲካዊ ክኸውን ይኽእል፣ ካልእ ክኸውን ይኽእል፣ ሓፈሻዊ ኩላትና ኣብ ምንታይ ከም ንነጥፍ፣ እንታይ ዓይነት ሰብ እየ ኣነ እውን ዝያዳ ትፈልጡኒ ማለት እዩ። ነቲ ዘጋጠመ ኩነታት ንኹልና እግዚኣብሄር ምሕረት የውርደልና። ንኹላትና ብጣዕሚ ዘጉሂ፣ ኩሉ ሰብ፣ ኣሽንኳይ ዓቢ ሰብ፣ ንኣሽቱ ቆልዑት ከይተረፉ ዝጓህናሉ ኣብ ዝሓለፈ ሰሙን ኣይንርስዖን መስለኒ። ካልእ ብዛዕባ ዝተገብረን ዘይተገብረን ዝተፈላለየ ኣርእስቲ እንዳተሓዝና ዝኾነ ይኹን ዓይነት ጌጋታት ክፍጸም ጸኒሑ እዩ። ኣነ እኳ ሰባት ኣስማት ስም እንዳጸዋዕኹ ክዛረብ ኣይደልን እየ። ሓደ ሰብ ኣብ ስራሕ ከጋጥሞ ዝኽእል እንታይ ከም ምዃኑ ርዱእ ነገር እዩ። ክጋገ ይኽእል፣ ዘይክጋገ ይኽእል። በቲ ዘጋጠመ ኩላትና ተሰሚዕና ናይ ሓዘን ኩሉ ጓህና ይኹን ናይ ሓዘን መልእኽትና ይኹን እውን በብዘለናዮ ኣብጺሕና ኢና። ብሓፈሻ ኣብ ዝሓለፈ ግዜ እቲ ኩነታት ምስ ኣጋጠመ ንሕና ከም ህዝቢ፣ ከም ሕብረተሰብ ክንገብሮ ዝግባኣና ነገር ስለ ዘሎ፣ ሓዘን እንድሕር ኣጋጢሙ ኮፍ ኢልካ ሓዘንካ፣ ደበስካ፣ ጉዳይካ ኢኻ ትገብር። ኣይኮነን ግን ናብ ካልእ ነገር ከተሳብብ ኢልካ ኣይትብገስን ኢኻ። ምስኡ ገበነኛታት ንኽተሓዙ፣ ኣብ ትሕቲ ቀይዲ ንኽኣትዉ እውን ኩላትና ኣቲና ተዛሪብና ኢና ማለት እዩ። ስእልታት እውን ብዙሕ ዝተፈላለየ ጌጋታት እውን ተፈጺሙ እዩ። ኮይኑ ግን ኩሉ ግዜ ክሳብ መራሕን ተመራሕን ክሳብ ሓታትን ተሓታትን ዘይብሉ ሕብረተሰብ ብኸምዚ ዘለዎ ፋሕ ስለ ዝበልና ኣካይዳና ኣዝዩ ዘይጽፉፍ፣ ዘይቅርዑይ ኮይኑ ጸኒሑን ኮይኑን ኣሎን ማለት እዩ። ብዝኾነ እቲ ዘጋጠመ፣ ካብቲ ዘጋጠመ ሕጂ ኸ እንታይ ኢና ተማሂርና? ነገራት ዝተፈላለዩ ክፍጸሙ ይኽእሉ እዮም። ይቕረታ፣ ነገራት፣ ዝተፈላለዩ ነገራት ክፍጸሙ ይኽእሉ እዮም። ነገር ግን ንሕና ከመይ ኢና ንርእዮም? ንሕና ከም ሕብረተሰብ፣ ንሕና ከም ህዝቢ እንታይ ኢና ንገብር? ብፍላይ ከኣኒ ኣነ ከም ጆን ዝእዝዞ ውድብ ይኹን ኣውራጃ ይኹን ወላ ሓንቲ እዩ ዘይብለይ። ኣነ ከም ጆን ዝተፈላለየ ስነ ሓሳብ፣ ብፍላይ ኣፈላላይ ዝበሃል የብለይን። ከም ትፈልጡኒ ኣብ መርዓ ይኹን ኣብ ሓዘን ይኹን ኣብ ዝተፈላለዩ ብኣካል ዝመጽእ ሰብ እየ። ኣብ ዝተፈላለየ ነገር ተመኪሐ ዝዛረበሉ ጉዳይ እዩ። ከመይ ክብል፣ እንታይ ማለት እየ? ኣብ መርዓ ይኹን ናይ መን ዓዲ እዩ፣ ናይ መን እዩ እዚ እንዳበልኩ ፈላልየ ዝርእየሉ ኣብነት የብለይን። እንተኾነ እንታይ ንምግባር እዩ እቲ ዕላማ ክርዳእኒ ኣይከኣለን። ብዙሕ ግዜ ኣነሲ ከም ጆን፣ ብፍላይ እቶም ኣብ እስራኤል ትፈልጡኒ ማለት እዩ፣ ኣፈላላይ ዝበሃል ገይረ ኣይፈልጥን እየ። ንገበን ዝገበረ እውን ኣፈላላይ ገይረ ኣይፈልጥን እየ። ትዝክሩ እንተ ደኣ ኾንኩም ኣብ 2017 ኣብ ሳለሜ ገለ ሰባት ክሃርሙ እንከለዉ ንሓደ መንእሰይ ኣብ ባይታ መይቱ ኢልና ኢና ገዲፍናዮ። ኣብ ሕክምና ከይደ ኢንተርቪው ገይረሉ። ህልው ኩነታቱ ንህዝቢ ኣብ ላይፍ ወፅየ ከም ዘሎ ነጊረኩም። ከይደ ብተግባር ኣርእየኩም። እግዚኣብሄር እንኳዕ ብሞት ኮይኑ ኣይመፀ ኣብቲ ግዜ እቲ ማለት እዩ። እቲ ዝነበረ ጠንቂ ኩሉ ህዝቢ ኣብ ማስ ሜድያ ምስ ረኣዮ፣ መርሓባ፣ እዞም ትጻረፉ ዘለኹም ክጸርፈኩም ኣይደልን እየ። ነገር ግን ድሕር ሓሳዊ እንተ ደኣ ኮይነ፣ ኣብ ብግብሪ ወይ ብጭብጢ እንተ ትመጹኒ ምሓሸ ምበልኩ። ንሰብ ብሓይሊ ክትጸልኦ ኣይትኽእልን ኢኻ። እዚ ኸኣ እቲ ንድሕሪት ዝመልሰና ማለት እዩ። ብፍላይ ከኣ እቶም ገጽኩም ቀሊዕኹም ዘይትዛረቡ ሰባት፣ ካብ ኩሉ ደየለ፣ ኣብ ባይታ ዘየለ ንሓደ ሰብ ምጥቃን ጽቡቕ ኣይኮነን። ኣብ 2017 እንተዘይተጋግየ ክመልሰኩም፣ ኣብ ሳለሜ ዘጋጠመ ኩነታት ትዝክሩ ዶ? ኣብ ሳለሜ ኣብ ቮልፍሶን ዝነበረ ሕክምና ማለት እዩ። ንምንታይ እየ ገለ ሰባት ወገናዊ ኢኻ ክትብሉኒ ሰሚዐ ማለት እዩ። እሺ ሓራይ፣ ሓሳዊ መሓየ፣ እሺ ሓራይ፣ የቐንየለይ። እሺ፣ ጸገም የለን። ብዝኾነ፣ ጸገም የለን፣ ኣይመልሰሎምን እየ፣ ሰለሙን። ብዝኾነ፣ ኣነ ዝርኢ፣ ነቲ ብኣካል ሰላም ዝብለኒ፣ ነቲ ብኣካል ዝምዕደኒ፣ ነቲ ብኣካል ዝገንሓኒ፣ ነቲ ብኣካል ዝረድኣኒ፣ ነቲ ብኣካል ኣጆኻ ኢሉ ሞራል ዝበኒ እየ ዝደሊ። ኣይኮነን ኣብዚ ኣብ ፌስቡክ እሞ ኸዓ ብኣካል ዘይንራኸበሉ ኣይኮንኩን ክዛረበሉ ዝደሊ። ብዝኾነ እቲ ዝቐነየ ኩነታት ኣብዚ ሕጂ እዋን እንዳተረዳእና ይኸይድ ከም ዘሎ ርዱእ ነገር እዩ። በቲ ዘጋጠመ ኩነታት ከዓኒ ሰብ ሓደጋ ፈጺሙ ወይ ከዓ ገበን ፈጺሙ ብጉዳዩ እዩ ዝሕተት። እቲ ጉዳይ ከዓኒ ካባና ንላዕሊ ፖሊስን ቤት ፍርዲ ከምቲ ዝረኣናዮ ስእልን ተታሒዝዎ ይርከብ ማለት እዩ። እቲ ሓቂ መዓስ እዩ ክወፅእ፣ እንታይ እዩ ክኸውን ክረአ እዩ ማለት እዩ። ስለዚ እዚ ዋላ እውን ከይደ ነይረ እየ። እቲ ዝረኣኹሞ ስእሊ እንድሕር ርኢኹሞ እውን ሓደ ካብቲ ከይድናዮ ዝነበርና ማለት እዩ። እቲ ጉዳይ ኣብ ቤት ፍርዲ ቀሪቡ ስለ ዘሎ ኣብ ግዜኡን ሰዓቱን እንታይ እዩ ክኸውን፣ ከመይ ክኸውን ሓቢርና ንሪኦ። ነገር ግን ዝተፈላለዩ ዓይነት ሽግራት ክፍጸሙ እንከለዉ ወይ ከይተፈጸሙ እንከለዉ፣ ቅድሚ ሕጂ እውን ይፍጸሙ ነይሮም እዮም። ንሕና ግን ተዛሪብና ኢና። ኣነ ይኹን ኣታኽልቲ ይኹን ወዲ ዓይኖም ይኹን ብዙሓት ሰባት ኣብዚ ጉዳይ እዚ ተዛሪብና ኢና። ብዙሓት ነገራት ተፈጺሞም እዮም። ኣነ በዛ ወገነይ ኣብ ዝበዝሐ ኩነታት ዓቕመይ ዘፍቅዶ ገይረ እየ። ዓቕመይ ዘፍቅዶ ገይረ እየ። ብኣካል፣ ብተግባር። እዚ ነቲ ሓደ ክፈሊ፣ ነቲ ሓደ ከብል ኢለ ኣይኮንኩን። ሓሲበዮን ኣቢለዮን እውን ኣይፈልጥን። ምናልባሽ ንሓደ ሰብ ክንጸልኦ ንኽእል ኢና። ብስነ ኣእምራዊ ክንጸልኦ ንኽእል ኢና። ብዝተፈላለየ ሸነኽ ክንጸልኦ ንኽእል ኢና። ጭቡጥነት ዘይብሉ ወይ ከዓኒ ዘይሰማዕናዮ፣ ዘየብልናዮ፣ ናብ ባእሲ ዝመርሕ ነገራት ጥራሕ እንድሕር ንመርሕ እንተ ደኣ ኮይንና ግን፣ ነቲ ሰብ እውን ወላ ሓንቲ ከዕውቶ ኣይክእልን እዩ። ንሕና እኮኒ ኣያ ስለ ዘይብልና ኢና ወጺና። ኣብ ዓድና ክንነብር ስለ ዘይከኣልና ኢና ተሰዲድና መጺና። ብሓፈሻ ከቢርና ተኸባቢርና ክንከይድ፣ እዚ ኣፈላላይነት ዝበሃል ብስነ ሓሳብ ባዕልና ነምጽኦ፣ ብውሽጢ ውሽጢ ዝፍጠር ዘይወግዓዊ ዘረባ፣ እዚኦም ኩሎም እዚኣቶም እንተነኣልዮም ኣይምሓሸን ዶ? እሺ ሓራይ፣ ብጣዕሚ ጽቡቕ ሓራይ። እሺ ወዲ ክፍለ ሓወይ፣ ናይ ብሓቂ ጽቡቕ ሓሳብ። እሺ ብዝኾነ እቲ ሓሳብ ናተይ ኣነ ክህበኩም እየ። እቲ ንስኹም ክትብልዎ ትደልዩ ከኣኒ ካልኣይቲ ቴሌፎን ሎመዓልቲ ዝያዳ ከይትድውሉለይ መታን ኢለ ሎመዓልቲ ካልኣይቲ ቴሌፎን ገዚኤ መጽየ። እንድሕር ዝበሃል እንተ ደኣ ሃሊኩም ንዓይ ትብልዎ፣ ንዓይ ትሓትዎ። እዚ ኩሉ ዝዛረቦ ዘለኹ ግን ንዓይ ዝውክል ጥራይ እዩ። ኣነ ክሕተተሉ ዝኽእል ጥራይ እዩ። ካልእ ዝሕተተሉ ኣካል ኣይኮነን። ኣነ ፊት ንፊትን ነኹልኩም ምሳኹም። ኣብ መሰንጀር ዝተፈላለየ ሓሳባት ትሰዱለይ ኢኹም። መብዛሕትኹም ኣዝየ ከመስግነኩም ይደሊ። ኣነ ዝሕተተሉ ንዓይ እዝን እዝን በዲልካ፣ እዝን እዝን ጌርካ፣ ኣብ ፐርሰናል ናይ ውልቃዊ ከይመጻኹም፣ ብፍላይ እዚ ክበሃል ዝቐነየ ኣብ ላይፍ ኹን ገለገለ ሰባት ተጻረርቲ ኣብ ጉዳይ ናይ ሊብያ ስለ ዘይሰለጦም፣ ስለ ዝተኻታዕናዮም፣ ምናልባሽ ስለ ዘይሰለጦም፣ ከምቲ ዝድለ ስለ ዘይገበሩ፣ ኣብቲ ሕብረተሰብ ስለ ዝተቃወምናዮም ክኸውን ይኽእል እዩ ማለት እዩ። ስለዚ እዚ ህልው ኩነታት ንዓና ንኤርትራውያን ሓሚስና ቀንዩ እዩ። ንኽንመሃረሉ ዝያዳ ግን ናይ ነፍሲ ወከፍ ሓላፍነት ኤርትራዊ ዜጋ እዩ። ንኽንመሃረሉ ናይ ዝኾነ ይኹን ሓላፍነት ኤርትራዊ ዜጋ እዩ። ካልእ ኣነ ከም ጆን ኣብ ዝተፈላለየ ሕብረተሰብ ክኣቱ ይኽእል እየ። ንኣብነት ካብ ቢትወደድ ኣብርሃ ዝሰማዕናዮ ቃላት ሓደ ንቑሕ ናይ ፖለቲካ ዝበሃል ፍትሒ፣ ፍትሓዊ ከብሎ ዝኽእል ወይ ንቑሕ ከብሎ ዝኽእል እንታይ ከም ዝበለና ሰሚዕና ኢና። ጸላእቲ ዘብዝሕ ኣይኮነን ዘድሊ ኢልና። ናይ ቢትወደድ ኣብርሃ ዘረባ ብዙሕ እዩ ሰሪሑ። ኣነ ሓደ ካብኡ ካብቲ ዘረብኡ ተማሂረሉ ክብል እኽእል እየ። ከምኡ ስለ ዝኾነ ኸኣ ኣብ ዝተፈላለየ ሕብረተሰብ ኣትየ ይስሕቕ፣ ሰላም በሃል፣ ኣብ ኩሉ ገዛውተይ ዳርጋ ገይረ እየ ዝወስዶ። ከምኡ ክኸውን ከኣ ኣለዎ ኢለ ኸኣ እየ ዝኣምን። ትማሊ ቀዳም ኣብ ዝነበረኒ ኣኼባታት ዝነበረ፣ ኣብቲ ሓዘን ዝነበርናሉ፣ ኣብቲ ወጽዓና ንገልጸሉ ዝነበርና ሙሉእ መዓልቲ እቲ ዘጋጠመ ኩነታት ማለት እዩ። ንትግርኛ ግን ከምዚ ጌርና ኣይንፈታትሎ፣ ኣይነውጽኣሉ። ብዙሕ ነገር ኢና ነውጽኣሉ። እንታይ ክብል ደልየ? ኣብ ቅድሚ ምትሓዙ ዝተዛረብክዎ ዘረባ ነይሩ። እቲ ዘረባ ከኣኒ ክጋገ ክእል እየ፣ ኣብ ስምዒት ክኣቱ ክእል እየ። ፍጹም ሰብ ከኣ የለን። እንትርፎ ፍጹም እግዚኣብሔር እምበር። ደሓር ክርድኣና ዘለዎ፣ ንሕና ኤርትራውያን ብሓይሊ ጎነጽ ንኸይድ ሰባት ኢና። ተማሂርና ብኽንደይ ደጓትር ወይ ብኽንደይ ፕሮፌሰራት ተማሂርና ኣብዚ ደረጃ እዚ ኣይበጻሕናን። ንሕና ማሕበራዊ ህይወት፣ ናይ ፖለቲካ ይኹን ኩሉ ነገር ዝተፈላለየ ንቕሓት ዝጎደለና ሕብረተሰብ ምዃንና ንኣምን ኢና። በቲ ናይ ኣቦታትና ብዓይኒ ልቦና ክንከይድ ጸኒሕና። ሕጂ እውን ስቲል ከምኡ ማለት እዩ። ኣነ ዝርድኣኒ ማለት እዩ። ክምለሰኩም ናብቲ ሓሳብ፣ ኣነ ኣብ መንጎ ክልተ ሕብረተሰብ ክቕርቀር ኣይደልን። ንኹሉ ኤርትራዊ ዜጋ ብሓንቲ ዓይኒ ክጥምቶ እየ ዝደሊ። ከምኡ ስለ ዝኾነ እየ ከኣኒ ኣብ ዝተፈላለየ ነገራት ዝርከብ። ወላ ሓደ መዓልቲ ይኹን እውን፣ ወላ ሓደ መዓልቲ ይኹን እውን ብዛዕባ ዝተፈላለዩ ሰባት ሓሲበን ወይ ክፈላሊ ኢለ ሓሲበን ኣይፈልጥን። ሓደ ክልተ ደለይቲ ፍትሒ መሰልቲ፣ ደለይቲ ፍትሒ ኢና እንዳበልኩም ንፍትሒ ትጉዕጽጹ ኸኣ ኣይትሰኣኑን ኢኹም። ኣባህላይ ርዱእ መታን ክኾነልኩም፣ ገለገለ ሰባት፣ ብፍላይ ኣብ ቀዳማይ ዝበልክዎ ማለት እዩ፣ ሓሪቕኩም፣ ተሰሚዕኩም ክኸውን ይኽእል እዩ። ግን ህይወት እዩ ዝጠፍእ ዘሎ። ህይወት እዩ ጠፊኡ ኢና ንብል ዘለና። ሞት እዩ ኣጋጢሙ ንብል ዘለና። ብዝኾነ፣ ዝኾነ ይኹን ሰብ ንዓይ ጽንጽያ ዓይነይ ከንፍረለይ ይኽእል እዩ። ኣነ ኦረዲ ኣብ ኩሉ ሰብ ተፈሊጠ፣ ሕማቕ ይኹን ጽቡቕ ይኹን፣ እንተስ ብዓቕመይ፣ ምሻሉ ዝተፈላለየ ዓቕመይ ዘፍቅዶ ገይረ እየ። ክትገብሩ ደሊኹም መርሓባ ክትገብሩ ትኽእሉ ኢኹም። ኣነ ከም ጆን ግን ዝተፈላለየ ንህላወና ኣብዚ ዓዲ ዲግ ኢልና ተቓሊስና ኢና። ትማሊ ትማሊ ንዛረብ ኔርና ኢና። ዓገብ ንብል ኔርና ኢና። ሰማዒ ግን ኣይረኸብናን። ስለዚ ኣብቲ ናይ ብቐዳማይ ገበነኛ ክተሓዝ ኣለዎ ኢለ ዝጸሓፍኩሉ እዋን ገለ ገለ ሰባት እውን ክንደይ እንከሎ ክንደይ ሪከርድ ክንሕዞ ኣለና። ከምቲ እቶም ካልኦት ሰባት ዝከታተሉና ከምቲ ዝተፈላለየ ሓበሬታ እውን ክመፀና እዩ። ሸር ክንብሎ ግን ኣይንደልን ኢና። ስለምንታይ ተደኣ ኢልኩምኒ፣ ሓሲኻ ክትዓርቕ ደኣ እምበሪ፣ መሊስካ ኣኻኺብካ ናብ ማስ ሜድያ እንዳውፃእኻ ንሕብረተሰብ ካብቲ ዘለዎ ናብ ካልእ ከተብሎ ፅቡቕ ስለ ዘይኮነ፣ ውፅኢቱ ዕንወት ስለ ዝኾነ፣ ዕንወት ስለ ዝኾነ ከዓኒ ብወገነይ ዝተፈላለዩ ሽግራት ክፍጠሩ እንከለዉ፣ ዘባርዑ ነገራት ክፍጠሩ እንከለዉ፣ ዝተዃትኹ ነገራት ክፍጠሩ እንከለዉ ናብ ዝምልከቶ ኣካል እየ ዝገብር። ሕጋዊ ሰብ እዩ ፖሊስ ዝኽተል። ሕጋዊ ስለ ዝኾነ ደይኮነን ፖሊስ ዘሎ። ሕጂ ምናልባሽ ገሊኹም ሓዮ ክትብሉ ትኽእሉ ኢኹም። ሃየ እንዶ ሕጂ ኣሕሊፈ ዝሃብኮ ናብ ፖሊስ ብዘይ ዝኾነ ነገር ኣሎ ድዩ? ሰብ ተኣሲሩ ሕራይ ይኸይድ፣ ዓቕመይ ዘፍቅዶ ይገብር። ኣብ ቃንዛ ናይ ሰባት ኣብ ጎንኹም ደይኮንኩን ዘለኹ? እሞ ብሕጂ ኸ ደኣ እሞኒ ከመይ ገይሩ ደኣ ኣሎ እሞ እቲ እንደልዮ ዘለና መራሒ ንዓና ዝኸውን፣ ንዓና ንህዝቢ ኤርትራ ከምቲ እንደልዮ ክመርሓና እንደልዮ ዘለና ሲ ከመይ ጌርና ኢና ክንሰምዖ? ከመይ ጌርና ኢና ደድሕሪኡ ክንስዕቦ? ከመይ ጌርና ኢና ኸ ክነማዕብሎ? እንዳፀረፍና እንዳውደቕና ዲና? ዝበሎን ዘይበሎን እንዳውፃእና ዲና ክነብሎ? እሺ፣ ሓራይ ሙሉእ። ስለዚ ኣነ ብወገነይ ከም ኤርትራዊ ብሓቂ እየ ዝብለኩም ዘለኹ። ሰብ ከዓ ዓቕሙ እዩ ዝገብር። ደሓር ካብ እኽሊ ኣቦታትና ሲ ስቕ ኢሎም ኣይኮኑን ዝዛረቡ። ካብ እኽልስ ሰብ ይስፈር ኢሎም። ካብ እኽልስ ሰብ ይስፈር። ሓዝዋ ኣሕዋተይ፣ እዛ ምስላ ብጣዕሚ እያ ትገርመኒ። ካብ እኽልስ ከመይ ገይሩ ሰብ ይስፈር? ሓደ ሰብሲ እንታይ ይብል ኣሎ? ናበይ ገጹ ይኸይድ ኣሎ? ሓቁ ድዩ? ተጋግዩ ድዩ? ሓስዩ ድዩ? የዋቕዕ ድዩ? ኣየዋቕዕን እዩ? ምምዝዛንሲ ከመይ ጌርና ኢና ንስእን? እሞ ኸዓ ኣብዚ ክፍለ ዘበን እዚ ከመይ ጌርና ኢና ነዚ ንስሕቶ? ስለዚ እንታይ ክብል ደልየ? ኣነ ጥዑይ እየ ክብለኩም ኣይኮንኩን ደልየ። እቲ ዘሎ ኩነታት ርኢናዮ ኢና። ንኹሉ ሰብ ከዓ ብማዕረ እዩ ዝምልከቶ። እንተኾነ ንሕና ከም ማሕበር ኣውራጃ እውን መጠርነፊና ምኽንያት ሓዘን እዩ ተፈጢሩ። ሓዘን ስለ ዝኾነ ከዓኒ ነቲ ሰብ ከዓ ከተረጋግኦ፣ ክትዛረቦ፣ ብጌጋ፣ ብኻልእ መልክዕ ዝሕዝዎ ሰባት እውን እኮ ኣይሰኣኑን ይኾኑ። ንኹሉ ነገር ግን ኣዛሚድካ፣ ለባም ዝኾነ፣ ውሕሉል ዝኾነ ዘረባ እውን ሰሚዕኹም ኢኹም፣ ብያዕቆብ ሓወይ ዝወፀ፣ ብማሕበር ኣውራጃ ሰራየ ማለት እዩ። ኣብቲ ናተይ እየ ክመጽእ ደልየ። ኣብቲ ናተይ ከዓኒ ዝተፈላለዩ ሽግራት ማሕበራዊ ህይወታት ከጋጥሙ ይኽእሉ እዮም። ኣነ ግን ከም ኩሉ ሰብ ሰብ እየ። ቀዳማይ ነገር ኣብዛ ዓዲ ምሳይ ኢኹም ትነብሩ ዘለኹም። ኣብ ህዋ ኣይኮንኩን ዝነብር ኣነ፣ ኣብ ጠፈር ኣይኮንኩን ዝነብር። ብኣካል ኣብዛ ዓዲ ኢና ዘለና። ሓንቲ እያ እታ ህይወትና፣ ሓንቲ እያ እታ ናብራና። ንኸይድ፣ ንመጽእ፣ ንመሓላለፍ፣ ንራኸብ፣ ንሪኦ፣ ንሰምዖ፣ ኩሉ ነገር ማዕረ ኢና። ከምዚ ኣብ ኤርትራ ኣይኮንኩን ዘለኹ፣ ኣብዛ ዓዲ እየ ዘለኹ። እቲ ኩሉ ኩነታት ብዓይንኻን ብእዝንኻን ትሰምዖ ኣለኻ። ንኽትርድኦን ንኽትሰምዖን ናትካ ውሳነ እዩ፣ ናትካ ድሌት እዩ፣ ናትካ ንቕሓት እዩ፣ ናትካ ሓላፍነት እዩ ዝወስድ። ስለዚ ኣነ ልዕሊ ማንም ሰብ ተገዲሰ ስለ ዝኾንኩ ኣይኮንኩን ንኹሉ ነገር ዝበጽሖ። ንኣምላኽ ግን ኣዝየ ዘመስግኖ፣ እንኳዕ ዓቕሊ ሃበኒ። እዚ ክብል ከለኹ ዝተፈላለየ፣ ኣነስ ዳርጋ ጓሓፍ እየ ክብለኩም ክእል። ጓሓፍ እየ ክብለኩም ከለኹ እንዳ ጓሓፍ ጋርበጅ ማለት እዩ። ዝተፈላለዩ ቃላት ናይ ደቂ ሰባት ጓሂ ይኹን፣ ጽቡቕ ይኹን፣ ሕማቕ ይኹን፣ ገለ ይኹን፣ ኩሉ ዝጓሓፈካ ማለት እዩ። ጋርበጅ ማለት እዩ። እዚ ክብል ከለኹ ግን ኣነ ኮነ ኢለ ነዚ ጉዳይ እዚ ባዕለይ ንሕብረተሰበይ ንህዝበይ ኢለ ዝኣተኽዎ ጉዳይ ስጋብ ዝኾነ ኣነ ንነብሰይ ጥራሕ እየ ዝገንሓ። ባዕለይ እየ ዝዛረባ ኸዓ። ስለዚ ባዕልና ነምጽኦም ዘረባታት ኣለዉ። ባዕልና ነምጽኦም ነጋውሖም ነገራት ኣለዉ። ክራኸቡ ዘይግብኦም ባዕልና ክንራኸቦም መልክዖም ተንኮል ማለት እዩ። ብዓይኒ ተንኮል ወይ ብዓይኒ ኣጽቢብና ንርእዮም ዘለና ነገራት ብዙሓት እዮም። ደሓር ካብ ዝገርመኩም ሲ ዝኾነ ስእሊ ናይ ዝኾነ ይኹን ሰብ ሲ ከይተረጋገጸ ሸር ኣይንበል ኢለ ተዛሪበ ነይረ። ኣይንሰምዕ ኢና እውን እኮ። እቲ ሓላፍነት ንገብሮ ዘለና ሲ በቃ፣ ምኽንያቱ መራሕን ተመራሕን ስለ ዘይብልና፣ ሕግን፣ ምሻሎ፣ ትካላዊ ኣሰራርሓ ስለ ዘይብልና፣ ፋሕ ዝበልና ስለ ዝኾንና፣ በብኢድና ንኣትዎ ኢና ነገራት ማለት እዩ። ኣነ ኸዓ ብዛ ዓቕመይ ከምቲ ትፈልጥዎ፣ ቀጻሊ ብዝዓቕመይ ዝገብሮ ነበርኩ። ዓቕመይ ዘፍቅዶ ንኽገብር ኢለ እየ ኣትየዮ። ሰብ ከዓ ዓቕሙ እዩ ዝገብር። ኣይኮነን ግን ቁንቁኝ ኣይነውፅኣሉ ንሓደ ነገር እንዳሳበብካ፣ እንዳሳበብካ፣ እንዳሳበብካ ናብ ካልእ ነገር ማለት እዩ። ስለዚ ጅግና ንኽበሃል ኢለ ኣይኮንኩን ናብ ላይፍ ዝወፅእ፣ ናብ ማስ ሜድያ ዝወፅእ፣ ናብ ዝተፈላለየ። ሓረን እዩ፣ ሓቦ እዩ። ንሕናሲ እንዳረኣና እንዳሰማዕና ንጠፍእ ከም ዘለና ስለ ዝፈልጥ፣ ኩላትና ንፈልጥ ኮይና ክንዛረብ እንደሊ ሰባት ኩለና ብዙሓት ንሓስቦ እሞ ግን ኣይነተግብሮን። ስለምንታይ ንሓፍር? እንታይ ገድሽኒ ንብል፣ እንታይ ኣትዩኒ ንብል፣ ሰሪሐ ዘይበልዕ ንብል። ነገራት ከም ደይናትና ንሪኦም። ናትና ህይወትና፣ ናትና ናይ ሕብረተሰብና እንከለዉ፣ ዝግብኡና እንከለዉ ስቕ ኢልና ኢና ንሪኦም። ብዕንትና ስቕ ኢልና ኢና ንሪኦም። እሱ ስለ ዝኾነ ካብ ከይሰተና ማይ ሰቲና ክንዛረብ ዝግብኣና፣ ምስ ሰተና ንዛረብ ሕብረተሰብ ኮይና ንኸውን ዘለና። ምስ ሰኸርናስ ኣብ ውሽጥና ኣብ ጓሂ ዘሎ ንድብቆ፣ ንድብቆ ብሙሉእ ሽዑ ኣብ ውሽጥና ዘሎ በጭቕ ኢሉ ይወፅእ ምስ ሰኸርና ማለት እዩ። ኣይኮነን እንዲ ኣሕዋተይ? ናተይ ዕንወት ጥራይ እንድሕር ተኾይኑ ጸገም የለን። ፖለቲካዊ ስነ ሓሳብና ክፋለል ይኽእል እዩ። ፖለቲካ ስነ ሓሳብና ክፋለል ይኽእል እዩ። እዚ ኸዓ ከም ሕብረተሰብን ከም ህዝብን ናብ ዝብጻሕ ከብጽሓና ዘይከኣለ። ንሓደ ሰብ እንታይ ኣትዩካ፣ እንታይ ትፈልጥ፣ እንታይ ገድሽካ፣ ተምበል፣ እንታይ ኣፍሊጥካ፣ ደንቆሮ ገለ እንዳበልካ ዳውን ምግባር እዩ። ዳውን ምግባር ንዓና ንኤርትራውያን ሃሲና እዩ። እሱ ኸዓ ንድሕሪት ገይርና ማለት እዩ። ንዕቐት፣ ትዕቢት፣ ዝተፈላለዩ ነገራት ኣለውና። ቀላጽምና እንድሕር ሓቢጡ ወይ ቁሩብ ገንዘብ እንድሕር ሒዝና ንዓለም ዝጨበጥናያ እዩ ዝመስለና። ቁሩብ ዶላር ወይ ከዓ ኒሮ እንድሕር ሃሊና ንዓለም ጭብጥ ዘበልናያ እዩ ዝመስለና። ኣይኮነን ድዩ? ሓሳዊ በሉኒ። ብትዕቢት ዝተባዕጠ ሕብረተሰብ ከ እንታይ ክኸውን ይኽእል? ወላ ሓንቲ ክኸውን ኣይክእልን። ኣብዚ ብጻሕ ክበጽሕ ኣይክእልን። እዚ ደደይ እዚ ንኾኑ ዘለና ከዓ ንሪኢ ኣለና። ካብ ቀላጽምካ ተግጅፍ ወይ ካብ ከብድኻ ተግጅፍ፣ ከብድና ክነግጅፍ ኮይንና ንነብር ዘለና ብዙሓት ሰባት። ከብድና ነግጅፍ ንነብር። እዚ ክብል ከለኹ ያኸ 30 40 ጠራሙዝ ኮይና ሰቲና ንሓድር ኣብ ለይቲ፣ ኣብ ሓደ ለይቲ። እዚ ክብል ከለኹ ንነብሰ ወከፍ ከወንጅል ኢለ ኣይኮንኩን ወይ ከኽፍእ ኢለ ኣይኮንኩን። 30 40 ጠራሙዝ ሰቲና ካብ ንሓድር ኣእምሮና ክንመሃረሉ ንሓድር። ኩነታትና ናበይ ይኸይድ ኣሎ? ይግልገል ኣሎ። ኣብ ሓደ እግሪ መኪና ሸኾርተት ክንብል ንነብር ኣለና። እሱ ስለ ዝኾነ ከዓኒ ስነ ሓሳብ ናይ ካልኦት ሰባት ዝፈጸምዎ፣ ታሪኽ ናይ ካልኦት ሰባት ዘበልዎ ኣበይናይ ንነብር ከም ዘለና ከዓ ረእይዎ። ኣሕዋተይ፣ ብዕድሜና ተጻዊቶም ብዕድሜኦም ተጻዊቶም ብዕድሜና ከዓ ይሓልፉ ኣለዉ። ብሓፈሻ እቲ ንዓይ ዝስምዓኒ ይዛረብ ኣለኹ፣ እቲ ንዓይ ዝረኣየኒ ነገራት ገዲፍካ እምበር ገፋጊፍካ ኣይኮነን፣ ሓናኺኽካ ኣይኮነን። ምስ ዝኾነ ሰብ ክትሰሓብ ትኽእል ኢኻ። ሓንቲ ግዜ እንድሕር ተሰሓሒብካ ኣብ መገዲ ምስ ተራኸብካ ሰላም ዘይትበሃል ተኾንካ ግን ያዚ የለኻን። ሰላም ኣይብለንን ኢልካ ኣሎ። ኣነ ሰላም ዘይብሎ ሰብ የለን። ውሑድ ኣብ ህይወተይ ዝፈታተነኒ ሰብ እንተ ደኣ ኮይኑ ምናልባሽ ክርሕቀሉ ስለ ዝደሊ በቃ ሰላም ስለ ዘድልየኒ ማለት እዩ። ስለዚ ኣነ ከም ጆን ጎይትኦም ወይ ጆን ዓድና ኣብ እስራኤል እቶም ኣብዚ ዘለኹም ትፈልጡኒ ሰባት እኹል እዩ ንዓይ። ይኹን እሞ ዋላ እንተመይተ ብሕማቕ ሞት እንተመይተ ዋላ ማለት እዩ። እቶም ቆልዑት ዝፈልጡኒ ንዓይ ኣብ እስራኤል ዝፈልጡኒ ቆልዑት ይኣኽሉኒ እዮም። ሕልናይ ከዓ ዕጉብ እዩ። ንኹሉ ሰብ ከሐጉስ ኣይክእልን እየ። ብርግጽ ንኹሉ ሰብ ከተሐጉስ ኢልካ ኣይትኸይድን ኢኻ። ቀዳማይ ኣነ ንነብሰይ ብገዛእ ርእሰይ በቲ ዝገበርክዎ ስጉምቲ ህልው ኩነታት ክሳብ እዚ ሕጂ እዋን ሕማቕ ይኹን ጽቡቕ እንዳተማሃርኩሉ ዝኸይድ ንዓይ ዘኹርዓኒ እዩ ከም ኤርትራዊ ዜጋ። ከም ኤርትራዊ ዜጋ ንዓይ ዘኹርዓኒ እዩ። ካልኣይ ደረጃ ከኣ ነቶም ትፈትዉንን እትሕግዙንን ተኽብሩንን ዘኽብረኩምን ከኣኒ ከሐጉስ ይኽእል እዩ ማለት እዩ። ንኹሉ ሰብ ከተሐጉስ ኢልካ ኣይትኸይድን ኢኻ። ፖለቲከኛ እኮ ንኣብነት መንግስቲ እስራኤል ንህለ ኩሎም ብምሉኦም ዜጋታት ክፈትውዎ ማለት ኣይኮነን። ውሱናት ሰባት እዮም ዝፈትውዎ። ኣብ ሓንቲ ሃገር ከኣ ኩሎም ፖለቲከኛታት ክኾኑ ኣይክእሉን እዮም። ውሱናት ሰባት እዮም ፖለቲከኛታት ትኾኑ። ከምቲ ኣብ ወፈራ ንኸይድ፣ ወፈራ ምስ ከድና ብናይ ዓዲ ብኸምኡ ከረድኣኩም፣ ወፈራ ማለት ሓግዘኒ ክሕግዘካ ኣብ ዓዲ ሙሉእ ዝግበር ማለት እዩ። ቆጸራ ይግበር፣ ኣብቲ ወፈራ ይምጻእ ማለት እዩ። ማሕረስ ተኾይኑ፣ ጻህያይ ተኾይኑ፣ ዓጺድ ተኾይኑ፣ ዝኾነ ማለት እዩ። ውሱናት ሰባት እዮም ዝሰርሑ፣ ኩሉ ሰብ ኣይኮነን ዝሰርሕ። ደሓር ንሕና ኣብ መንጎ ክልተ ሕብረተሰብ ተጸጊዕና ኢና ንነብር። ከም ዓጋም፣ ከም ገረብ ዓጋም ኣብ ገረብ ኢና ተጸጊዕና ዘለና። ምሽ ሱር ክንሰድድ፣ ሱር የብልናን እኮ። ሱር የብልናን ክብለኩም ከለኹ፣ ሓንቲ እግርና ጠጠው ኣቢልና ኣብዛ ሃገር ዘለና ኢና ንነብር ዘለና። እዚ ክብል ከለኹ ኸኣ እንታይ ማለት እዩ? ኣብ ሓንቲ ገረብ ተጸጊዓ ዝበቖለት ገረብ ክጥዕማ ኣይክእልን እዩ። እሱ ኢና ኸኣ ኮይንና ዘለና። ገረብ ዓጋም ትፈልጥዎ? ከምኡ ኢና ኮይና ዘለና። ቦታ የብላን እያ። ከመይ ገራ? ኣብ መንጎ ገረብ ስለ በቒላ ስለ ዘላ፣ በቃ ከተስፋሕፍሕ ኣይትኽእልን እያ። ተቐርቂራ ኣላ፣ ተጨቢጣ ኣላ። ንሱ ከም ምዃኑ ክርዳእና ክኽእል ኣለዎ። ብዘይ ሃገርካ፣ ብዘይ ዓድኻ፣ ብዘይ ባይታኻ፣ ወላ ሓንቲ የብልካን ህይወት። እሱ ስለ ዝኾነ፣ እዚ ተጓጻጒጹ ክኸይድ ዝጸንሐ፣ ኣብ ዘይተደለየ ነገራት እንዳኣተወና ይኸይድ ኣሎ ማለት እዩ። ዕድል ኣይገበርናን። ምኽንያቱ ነንሕድሕድና ክንሰማማዕ ኣይከኣልናን። ብርግጽ እዚ ኸኣ ሃሲና ማለት እዩ። ስለዚ ኣነ ከም ጆን ክገብሮም ዘለኒ ነገራት ዓቕመይ ዝድገም ዘረባ፣ ቴሌፎን ኣብ መዓልቲ 50 60 ቴሌፎናት እዩ ዝድወለካ። እዚ ዝቐነኹ ከኣ ኣብ ላይፍ ደይ መውጽኤይ ምኽንያት ስቕ ኢለሉ ዝቐነኹ ከኣኒ እስከ ይረጋጋእ። እስከ ሓንሳብ ኣሽንኳይ ኣነ ፖሊስ ተልኣቢብ ከይተረፈ ነገራት ንኽረጋጋእ መታን ኣብ ዜናን ገለን ኣይተጓየየን ኣየፍቀደን ዋላ ቤት ፍርዲ ማለት እዩ። ምኽንያቱ ነገራት ክሃድኡ፣ ሰባት መሊሶም ናዕቢ ከይፍጽሙ፣ ናብ ዝኸፍአ ከይከይድ፣ ንምእላዩ ኣጸጋሚ ንኸይከውን ተባሂሉ እቲ ሓሳባት ጽቡቕ ክኸውን ይኽእል፣ ዘይጽቡቕ ክኸውን ይኽእል፣ ይነግረኩም ኣለኹ ማለት እዩ። ኣብ ዝኾነ ይኹን ንዓይ ዘእትወኒ ምኽንያት ሕልናውን ሃገራውነትን ተገዳስነትን በቃ እዚኣ ጥራሕ። ከምቲ ኣብ ሲና ተጓሒፈ ዝነበርኩ፣ ኣብ ሲና ተጓሒፈ ነይረ። ብኣይ ዝግደስ ስለ ዝሰኣንኩ፣ ለካ ምግዳስ ካብ ነብስኻ እያ ትጅምር ኢለ እየ ክግደስ ተጀሚረ። የጉህየካ እዩ ኣሕዋት። ስለዚ ኣብ ናይ ሓደ ሰብ ዝሰርሕ ዘሎ ሰብ ፐርሰናል ኣቲና ጸጋ ናይዚ ሕብረተሰብ ብዙሓት ሰባት ተገደስቲ ክወጹ ይኽእሉ እዮም። ነናቶም ጎንታት ከኣ ኣለዎም። እቲ ጎንታቶም ግን ህዝቢ ኣረኣእያ ገይሩ ማለትሲ ኩሉ ሻዕ ዳውን ክገብሮም የብሉን። ንዓይ ዳውን ስለ ዝገበሩኒ ኣይኮንኩን። ምናልባሽ ክትጸልእን ክትፈቱን 10 ግዜ ጽልኣዮ፣ ደይናቱ ግን ኣይትሃቦ። ስለምንታይ ብዛዕባይ ይዛረቡ ኣይኮንኩን ዝብል ኣለኹ። ሰብ ስለ ዝኾንኩ ብዙሕ ሰብ ክዛረብ ብዛዕባይ ባህርያዊ እዩ። ኣነ እውን ሰብ ስለ ዝኾንኩ ብዛዕባ ሰባት ክዛረብ ከኣኒ ግድነት እዩ። ብሰንኪ ንቑጽ ይነድድ ርሑስ። ብሰንኪ ንቑጽ ይነድድ ርሑስ። ስለዚ ኣሕዋተይ፣ ንኹሉ ንፈልጥ ኢና። እንዳፈለጥና ግን ዘረባ ዋላ እንዳሰሓቕና ንሰዶም ነገራት ኣለዉ። ኣብዚ መጺእ ካልእ ክመስል ኢለ ኣይኮንኩን። ደይ ንስና ክንመስል ግን የብልናን። ፈቢ ዓይነ፣ ሶሪ። ንሕና እኮ ኣባና ዘሎ ጸጋ ገዲፍና ብኻልኦት ሃገራት ንንየት ሰባት ኮይና፣ ናብ ካልኦት ሃገራት ነማዕዱ ሰባት ኮይና። ልክዕ ኣብ ኣፉ ዘሎ ዓጽሚ ሓደ ከልቢ ኣብ ክንደይ ክፍሊ ተማሂርና ነርና። ኣብ ኣፍካ ዘሎ ዓጽሚ ገዲፍካ ኣብ ቃላይ ዘሎ ጽላለት ንኽንሕዝ ኮይና ሃረምሮም ንብል። ስለዚ ሕጂ እውን እዚ ዘሎ ኩነታት ዝያዳ ክንሰርሓሉ፣ ንኹላትና ኣርባዕተ ነጥቢ ክገብረሉ ንኹላትና ዝምልከት እዩ። ንኹላትና ብሓላፍነት ክንሪኦ፣ ብዓይኒ ልቦና ክንሪኦ፣ ኩላትና ተኸባቢርና ክንከይድ። ካብ ሕሉፍ ህልቂት ናይ በዓል ሩዋንዳ ክንመሃር ክንክእል ኣለና። ናይ በዓል ሩዋንዳ ቅትለት ነንሕድሕዶም ብዓሌት ዝተባእስዎ ንዝክሮ ዶ ንፈልጦ ዶ? ኣብ ገለ ፊልምታት ክንሪኦ ንኽእል ኢና። ኣብ ገለ መጽሓፍቲ ክንሪኦ ንኽእል ኢና። ሓንቲ ነገር ትገርመኒ ኣላ። ድምፂ የማነ ባርያ፣ ድምፂ ቢትወደድ፣ ድምፂ ኣብርሃም ኣፈወርቂ ክንሰምዕ መዓት ኢና። ስእሎም ከይተረፈ ኣብ ፕሮፋይልና ንገብሮ ሰባት ኢና። ካብቲ ናቶም እንታይ ኢና ተማሂርና? እቲ ዝሰማዕናዮ ቃላት ሲ እንድሕር ኣብ ተግባር እንድሕር ዘይውዕል እንተ ደኣ ኮይኑ ሲ እንታይ ትርጉሙ ኣብ ፕሮፋይልና ምጥቃዕና? ዘይሃስስ፣ ዘይከሓድ፣ ዝተፈላለየ ጸጋታት ናይ ኣቦታትና ኣሎ። ክንጥቀመሉ ግን ኣለና። ናበይ ገጽና ንኸይድ ከም ዘለና ነብሲ ወከፍ ሰብ መጽሓፍ እዩ። ንዓይ ብወገነይ ነብሲ ወከፍ ሰብ ለባም እዩ። ነብሲ ወከፍ ሰብ መጽሓፍ እዩ ክብለኩም ከለኹ በቃ ታሪኽ እዩ ንዓይ። ምኽንያቱ እቲ ዝነብሮ ዘሎ ንባዕሉ ታሪኽ እዩ። ማሕበራዊ ህይወት ጅግና ናይ ናብርኡ ክኸውን ይኽእል እዩ። ንቤተሰቡ ምሕጋዝ ድዩ፣ ንነብሱ ምእላይ ድዩ፣ ዝተፈላለየ ዓይነት ዝገብሮም ነገራት ንዓይ ጅግና ናይ ናብራ እዩ። እዚ ንባዕሉ ሓደ ጸጋ እዩ። ምኽንያቱ ነታ ንህይወቱ ከመይ ገይሩ ይኣሊ ኣሎ። ሓደ የእምርኡ ዝተሓተ ሰብ ክንሪኦ እንከለና ኣብ ደገ እኮኒ ብጣዕሚ ኢና እኮ ነብስና ሽቁጥቁጥ ንብል። ወይ ኣንታ ኣምላኽ ይኽደነና ኢና ንብል። ሓደ ናይ ሓሽሽ ኮይኑ ሰብ ኣብ መገዲ ተዛሕዚሑ ክጸንሓና እንከሎ፣ ዋይስ ፈጣሪ ካብዝን ከምዝን የድሕነና ኢና ንብል። ዝሰንከለ ሰብ፣ ኢዱ ዝተቖርጸ ወይ እግሩ ዝተቖርጸ ሰብ እንድሕር ርኢና እውን ከምኡ ኢና ንብል። ኣሕዋተይ፣ ከምቲ ኣብ ልዕሊ ካልኦት፣ ከምቲ ኣብ ነብስና ሕማቕ ከይወርደና ንደልዮ ድልየት፣ ኣብ ልዕሊ ካልኦት እውን ሕማቕ ነገር ክወርድ ኣይንድለዮ። ኣነ በዚ ወገን ኣይድግፎን ኣይውዕሎን ከኣ። ኣብ ዝተፈላለየ ዝኸዶ ነገር ክገርመኩም፣ ወላ ምስ ፖሊስ ኣብ ዝሓለፈ ሲ ኣኼባ ክገብሩልና ሓላፊ ናይዚ ተልኣቢብ ናይዚ ዘሎ ናይዚ ሸነኽ ናይዚ ሃመዝጌር ጥራይ ሲ ልዕሊ 14 ሰባት ንክረኽቡና ብጽሑፍ ከይተረፈ ኣቕሪብናሉ ኢና። ኣሕዋተይ ኣለዉ ዝተከታተሉኒ ብዛዕባ እዚ። እዚ ዘሎ ኩነታት ብሕጋዊ ኣካይዳ ዝተፈላለዩ ሽግራት ዝፍጠሩ መን ብዘየገድስ ቀልጢፍና ክንከታተሎ ስለ ዘለና ክንዕወተሉ። ምኽንያቱ እቲ ሽግር ከይተዓወተልና ክንዕወተሉ ኩላትና ማለት እዩ። ብዘለና ዓቕሚ ተጋዲለ እየ፣ ሰሪሐሉ እየ። ኣብ መጨረሻ ስቕ ምስ ኮለ እቲ መልሲ ዕለት ክንድዚ ወርሒ ክንድዚ ስለ ዘይተባሃልኩ ወይ ቆጸራ ስለ ዘይነበረ ኣብ መጨረሻ ነቲ ዝለዓለ ፖሊስ ተልኣቢብ እየ ደዊለሉ። እቲ ዝለዓለ ቴሌፎን ናይዚ ተልኣቢብ ያፎ ዝበሃል ዝለዓለ ናይ ቤት ጽሕፈቱ እየ ደዊለ። ቴሌፎነይ ከርእየኩም ይኽእል እየ። እዚኣ ትሪእዋ ኣለኹም? ሚስራድ ሓላፊ እያ ትብል ዘላ። ሚስራድ ሓላፊ ተልኣቢብ እያ ትብል ዘላ። እዚ ብምልኡ ናይ ተልኣቢብ ሓላፊ ቀልጢፉ ንክረኽበና፣ ንዓይ ጥራሕ ደይኮነሲ፣ ኣነ ንበይነይ ዘይኮንኩሲ፣ ምስ ኩሎም ዓበይቲ ኣሕዋተይ ለባማትን ምስ ኩሎም ኣለዉ ዝበሃል፣ ድሕር ኣድላይ እንድሕር ተኾይኑ ሽም፣ እቲ ሽም ኣሽማት ከይተረፈ ክገልጸልኩም እዩ። ምኽንያቱ ግሉጽነት መታን ክህልዎ፣ እቲ ዝስራሕ ዘሎ መታን ክትርእይዎ። ቀጥታ ምስ ረኸብክዎ፣ እቲኣ ሰራሕተኛ ናቱ ምስ ረኸብክዋ በል ክምለሰካ ድሕሪ ፍርቂ ሰዓት ኢላትኒ። ሰዓት፣ ካብ ፍርቂ ሰዓት ክሳብ ሰዓት ኢላትኒ። ብድሕሪኡ ብሃመ ግን ተደዊልኒ ማለት እዩ። ምስ ተደወለኒ መዓስ ኢኻ ትደሊ? መዓስ ኢኻ ትደሊ ኣይትበልኒ ኢለያ። ንሕና ናይዚ ሕብረተሰብ ወከልቲ ኣኼባ ንሓላፊ ፖሊስ ክረኽብዎ ደልዮም ኣለዉ ኢለ ተዛሪበያ። በል ሰዓት ክንድዚ ጽባሕ ትመጽእ ዲኻ ምስ በለትኒ፣ ሰዓት 3 ተባሂልና ሰዓት 4፣ 4ን ፈረቓን፣ 4 ከኣ ከይድና ማለት እዩ። እዚ ክብል ከለኹ ብግሉጽነት እየ ዝዛረበኩም ዘለኹ። ኣሉ ተደኣ ኢልኩምኒ ልዕሊ 10 ሰባት ስለ ዝነበሩ ምሳይ፣ ንሳቶም ከይተረፈ ክምስክሩ ይኽእሉ እዮም። ንምንታይ እየ ከምዚ ኢለ ዝገልጸልኩም ዘለኹ? ኪን እቲ ሓቂ ክትፈልጥዎ መታን፣ ሓላይና ሰብ ከነለሊ መታን፣ ልክዕ ብሓላፍነት ተሰኪሙ ዝሰርሕ ዘሎ ሰብ ንምፍላጥ። ብዘይገድሎ ማን እዩ እቲ ደጋፊ ተቃዋሚ፣ ንኹሉ ህይወት ብማዕረ እያ። ስለዚ ከኣኒ ምስ ኣሕዋተይ ተሰማሚዕና ከኣኒ ከይድና ናብቲ ቦታ። ኩሉ እቲ ኣሎ ዝበሃል ሕግታት እውን ነጊርና፣ ክንገብሮ ዘለና፣ ክንኮኖ ዘለና ብሕጋዊ ኣካይዳ ሰብ ስለ ዝኾነ፣ ክብረት ስለ ዘለዎ ሰብ ኢና ብሕጋዊ መልክዕ ንኸዶ። ኣነ ከም ጆን ዓድና ከኣኒ ሕጋዊ ኣካይዳ ክኸይድ ስለ ዘለኒ ዓቕመይ ዘፍቅዶ። ምናልባሽ ኣይጋገን ማለት ኣይኮነን። ሰብ ክተሃራረሙ እንድሕር ርእየ ፖሊስ እየ ዘምጽእ። ሕጋዊ ሰብ ከኣ ፖሊስ እዩ ዘምጽእ። ኣይኮነን ድዩ? ስለምንታይ ደኣ ናብ ፖሊስ ንድውል? ስለምንታይ ደኣ እሞ መሓዮ ንብል? ክርድኣኒ ይከኣለን እንድዒ። ብዝኾነ ኣሕዋት፣ ብዛዕባ ዝህልው ቅንያት ዝቐነየ ብዛዕባይ ዝተፈላለየ ዘረባታት ተዘሪቡ እዩ። እቶም ትኣምኑኒ፣ ትፈልጡኒ፣ ብኣካል ትርእዩኒ፣ ኣነ ኣዝየ ዘመስግነኩም። ብዙሓት ሰባት እውን ትካትዑ ሰባት እውን ክትህልዉ ትኽእሉ ኢኹም። ኣነ ኣዝየ ዘመስግነኩም፣ ኣዝየ ኸኣ ዘፍቅረኩም። ከመይ ተደኣ ኢልኩምኒ፣ ንሓደ ካብ ሓደ ሕብረተሰብ ዝተወልደ ውላድ መግለጺ ፍቕሩ፣ መግለጺ ሓልዮቱ ብተግባር እዩ ዝሰርሖ። እቲ ዕዮ ብተግባር እዩ። ኣነ ውዑይ ክኸውን ይኽእል እየ፣ ተዛራቢ ክኸውን ይኽእል እየ። ዋዒ ግን ብብልሂ እዩ ዝግለጽ። ኣቦታትና ንዋዒ ብልሂ እዮም ዝብልዎ። እዚኣ ቋንቋ ብልሂ ትብል ምናልባሽ ደቂ ንፈልጣ ንኽእል ኢና። ደሓር ብደገ ዘለና ገለመለ በቃ እቲ ህዝቢ ኣብ እስራኤል ዘሎ ነቲ ኩነታት ይሪኦ ኣሎ፣ ይፈልጦ ኣሎ። ካብ ሕጂ ንኖ ግን ንሕና እንታይ ተማሂርና? ትዝክሩ ተኾንኩም ኣብ 2016፣ 17፣ 18 ክንደይ ግዜ ኣብ ላይፍ ወፅየ ዘይተዛረብኩሉ እሞ? ንህላወና ኢለ ክንደይ ዘይሰራሕኹ ኣነ፣ ምስ ኣሕዋተይ ኮይነ፣ ምስ ህዝበይ ኮይነ፣ ምስ ሕብረተሰብ እስራኤል ኮይና ክንደይ ኢና ሰሪሕና ንኸይንስጎግ ሩዋንዳ ዶ ኡጋንዳ ዶ ኢሎም ኣጨኒቖምና። ኾሎድ ዶ? ኣብ ኾሎድ ዝተኣሰረ ህዝብና ክንርኢ ንኸይድ ነርና፣ ንደጋገፍ ነርና፣ ንደጋገፍ ከኣ ኣለና ሕጂ እውን። ህይወት እስራኤል ኣብ እስራኤል ዘሎ፣ ኣብ እስራኤል ዝነበረ ሰብ ጥራሕ እዩ ዝፈልጣ። ስለዚ ኩሉ ሰብ ክስዕበካ ኣይክእልን እዩ። ከምቲ ብዙሓት ፈተውቲ ዘለውኻ ወይ ሰዓብቲ ዘለውኻ፣ ብዙሓት ተጻረርቲ ክህልውኻ ከኣ ባህርያዊ እዩ። ሕጂ ግን ነዚ ህልው ኩነታት ንሕና ከም ሕብረተሰብ ዝተፈላለየ ጸጋ ኣለና። እዞም ዳውን ዝገብሩና ቃላት፣ ብክልቲኣዊ ወገናት ዘጋጭዉና፣ ዝተፈላለዩ ሓሳባት ዝመጹና፣ እሞ ከኣ ምእኩልነት ዘይብሉ፣ እሞ ከኣ ኣነ ጸሊኤ እሞ ንስኻ ከኣ ጽልኣዮ እንዳተባሃልካ ምጽልላእ ግን ዓዲ ኣይትጋበርን እያ። ደሓር ዘይተጨበጠ ሓበሬታ ናብ እዝንኻ እንድሕር መጺስ፣ ናብ እዝንኺ እንድሕር መጺሲ፣ ስለምንታይ ነቲ ሰብ ዘይትሓቶ? ስለምንታይ ነቲ ሰብ ዘይትዛረቦ? ዘይተጨንቖ፣ ዘይተወጥሮ? ንምንታይ ሕማቕ ቃላት የምጽኣልካ? ማለትሲ ከምዚ ሕሶት እዩ ዘምጽኣልካ ዘሎ። ሕሶት የምጽኣልካ ከም ዘሎ ትፈልጥ ኣለኻ። ወረ እንድሕር ኣምጺእካ፣ ካበያ? ምንጪ ካበያ? ምስ ዝኾነ ሰብ ክላኸፍ ክበኣስ ኣይደልን እየ። ኣብ ፐርሰናል ናይ ህይወትካ ተዘይኮይኑ። ኣብ ፐርሰናል ናይ ህይወትካ ከዓ ክትበኣስ ትኽእል ኢኻ፣ ኣብ ስራሕኻ ይኹን ኣብ ዝተፈላለየ። ንዓይ ከዓ ትፈልጡኒ ኢኹም ፅቡቅ ጌርኩም። ቀዳም ቀዳም ሓዘን እንድሕር ኣጋጢሙ ሰለስተ ገዛውቲ ኣለኒ። ኣብ ሰለስቲኡ ገዛውቲ ክንደይ ህዝቢ ይመልእ? እንተወሓደ 100 ሰባት። ሓዘን እንድሕር ኣጋጢሙ ኣብ እንዳ ሳዕሪ ንኸይንስጣሕ ዓው ኢለ ዝተዛረብኩ መንእሰይ ኣነ። እንተስ ረብሓሉ ድየ እንተስ ኣይረብሓሉን ድየ ገዛውቲ ከፊተ ሓዘንና ኣብ ዕፁው ቦታ ንክኸውን ክብረት ስለ ዘለዎ፣ ክቡር ስለ ዝኾነ ሰብ ነዚ ጉዳይ እዚ ብኣግኡ ሓሲበሉን ሰሪሐሉን ብተግባር ከዓ ይጓዓዝ ኣለኹ። ካብዚ ንላዕሊ እንታይ ኢኹም ደሊኹም? ናብ እንዳ ሳዕሪ ንኽንመፅእ ስኒ ንሓፍር ነይርና። ንጉህ ነይርና፣ ኣብ ፀሓይ፣ ኣብ ቃልዕ፣ ኣብ ደገ ኢና ወፂና። እሞ ኸዓ ሓዘን እዩ። እዚ ንግደፎ። ካልእ ካብ 2011 ክሳብ እዚ ሕጂ እዋን ዓቕመይ ዘፍቅዶ ኣነ ከም ጆን ክገብር ፀኒሐ እየ። እዚ ኸዓ ንሓደ ሰብ ገንዘብ ስለ ዘለዎ ኣይኮነን ዝሕግዝ፣ ሕልና ስለ ዘለዎ እዩ ዝሕግዝ። ሕልና፣ ሃገራውነት፣ ተገዳስነት፣ ትብዓት፣ ተወፋይነት፣ እዚኦም ኩሎም ቃላት እዚኣቶም ንብሎም እንተዘይሃልዮም ኮንቲ ኢኻ። ንኹሉ ከሐጉስ ኢለ ኣይኮንኩን። ምናልባሽ ብኸምኡ ትርድእዎ ሰባት ትህልዉ ትኽእሉ ኢኹም። ዋ፣ እቲ ጸገም ናይ ብሓቂ፣ እቲ ጸገም ግን ምስ ወረደና ጥራሕ ኢና ንርድኦ። ሕጂ ክንርስዖ ኢና። እዚ ካልእ ሓድሽ ክመጸና እዩ። ኣብቲ ሓድሽ ከ ከመይ ኢና ክንስተዋጻእ? ከመይ ኢና ክንከውን? እንታይ ዓይነት ኢና ክንከውን? ከመይ ኢና ክንከውን? ብዝኾነ ኣነ ከም ጆን ክሳብ እዚ ሕጂ እዋን ጽቡቕ ክኸይድ ድየ ጸኒሐ፣ ሕማቕ ድየ ክኸይድ ጸኒሐ፣ ዝተፈላለኹም ሰባት ትፈልጡኒ ኢኹም። ንዘለካ ጸጋ ሰብ ንኽርእየልካ ደይኮንካሲ ዓቕምኻ ስለ ዝኾነ ኢኻ ትሰርሕ። ሕጂ እውን ዘይተረዳእና ሰባት ብዙሓት ኣለና። ሓደ እስራኤላዊ ሎሲ ክሳብ 40,000 ተኸታተልቲ ኣለዎ። እስራኤላዊ እዩ። ንዓና እኳ ኣንጻርና እዩ። ዝኾነ ይኹን ሓሳባት ዘውፅኦ ባራ እዩ ዝገርመኒ። ክንደይ ሰባት እዮም ዝስዕብዎ? ጌጋ እንድሕር ተኾይና ጌጋ ኢሎም እዮም ዝረድእዎ። ጸርፊ ግን ኣይጸርፍዎን እዮም። ኣብቲ ርእስናስ እንታይ እዩ መሊኡ? ኣብ ክንዲ እታ ጸርፊ እዚኣን እዚኣን ትገብር ስለ ዘለኻ ትጋገ ኣለኻ ኢልካ ደይትጽሕፍ ኣብ ክንዲ እታ ጸርፊ። እንታይ ጸገም ኣለዎ? እንታይ ትውድኣልካ? ክትጽሕፋ ከማን፣ እታ ጸርፊ ከማን ክትጽሕፋ ዘይበልካሲ፣ እንታይ ጸገም ኣላታ? እዚኣን እዚኣን ሓፍተይ ወይ ሓወይ እዚኣን እዚኣን ትጋገ ኣለኻ ኢልካስ መጽሓፍካስ እንታይ ጸገም ኣላታ? እስኻ ትኸስብ፣ እሱ እውን ይኸስብ። ክልቴኻ ተካሳስብ። ካብ ክትካሳሰር ኢልካ ትኣቱ ግን ስለምንታይ? እቲ ቋንቋኻሲ ናብ ሕማቕ ነገር ጥራሕ ትጥቀመሉ ኣለኻ ማለት እዩ። ዝም ክብል ይሕራይ። እሺ፣ ብዝኾነ ብጣዕሚ ኢኹም ተስሕቑኒ። ብፍላይ ከዓ ደይፈልጠካ ሰብ ከምኡ ኢሉ ክዛረበካ ከሎ፣ ያ። ብዝኾነ ኣነ ሓሳበይ ነዚ ይመስል። እዚ ህልው ኩነታት ዝቐነየ ርኢናዮ ኢና፣ ሰሚዕናዮ ኣለና። ነዚ ሓውና መንግስተ ሰማይ ይዋርሶ። ነቲ ቆሲሉ ዘሎ ሓውና ከዓኒ እግዚኣብሔር እንኳዕ ካብ ሞት ሞት ኮይኑ ኣይመጸ። ንኹላትና ግን ብሓደ እዩ ዝምልከተና። ምናልባሽ ገለገለ ሰባት ሰብ እኮ ኣብ ስምዒት ኣትዩ ክዛረብ ይኽእል እዩ፣ ክሓርቕ ይኽእል እዩ። ወገናውያን ኮይንና እውን ክንቀርብ ንኽእል ኢና። ኣብ ዓድና እውን ንሱ እዩ ዘድልየና ዘሎ። ከመይ ተዳ ኢልኩምኒ፣ ሓደ ሰብ ንኣብነት ኣብ እስራኤል ገበን ምስ ገበረ ከሳስን ተኸሳስን ግድነት እዮም ኣብኡ ክራኸቡ፣ ኣብቲ ቤት ፍርዲ ክራኸቡ ማለት እዩ። ስለዚ እቶም ንዓይ ትፈልጡኒ ጽቡቅ ጌርኩም ኣብዚ ዓዲ ትፈልጡኒ ኢኹም። ሓንቲ መዓልቲ ሕማቕ ገይረ ነይረ ተዝኸውን ኣይምኸድኩን። ተንኮል፣ ህልኽ፣ ካልኦትን ከዓኒ ስጉምቲ ስድሪ ኣየሰጉማኻን እየን። ፀገም የለን። እንድሕር ዘደናግረኩም እንተለኹ፣ እንድሕር ሃልየ፣ ዘደናግር እንድሕር ሃልየ፣ ኦኬ፣ ክትዛረቡኒ ትኽእሉ ኢኹም። ሰብ ተደናግር ኣለኻ፣ ካብ ሕጂ ኒኖ ኢድካን እግርኻን ኣክብ። ካብቲ ፖለቲካ ግን ውፅእ ክንብል ኣለና። ፖለቲካዊ ስነ ሓሳብና ክፈላለየና ክእል እዩ። ኦኬ፣ ሓደ እኳ ክኸውን ኣይክእልን ኣይመስለንን። እዚ ዝቐነየ ኩነታት መሊሰልኩም ክኸውን ተስፋ ገብር። ክትሓቱኒ እንድሕር ኢኹም ክትምልሱለይ እባ ክትፅሕፉለይ እዋ፣ ክትድውሉለይ ትኽእሉ ኢኹም። ያ፣ ናይ ብሓቂ ፅቡቕ። ደሓር እንታይ ክብል ደልየ ኣሕዋተይ መሲልኩም? ሓቀኛ ሰብ ክፀርፈካ ተኾይኑ፣ ትጋገ ኣለኻ ክብለካ እንተ ደኣ ኮይኑ፣ ከእርመካ እንተ ደኣ ኮይኑ፣ ኣብ እንታይ ድበሃል ኮይኑ ኣይኮነን። ሃሎ፣ ሰላም ድዩ? ከመይ ጥዕና? ኣነ ብላይፍ፣ ኖ፣ ኣብ እዝነይ ይሰማዓካ ኣለኹ። ደሓን ዲኻ? ኖ፣ ኣለኹ እምበር ኣብ ላይፍ። ንመን ትሓቶ? ንዓይ? እሺ፣ ሓራይ። መርሓባ፣ ሰማዕካ። ሰምዑኻ ኣለዉ። ይሰምዑኻ ኣለዉ ብለካ። ኦኬ፣ ምስ ዝህሉ ኩነታት ናይ እስራኤል ዘሎ፣ ንስኻ ከም ኣክቲቪስት ዝነበርካ ማለት እዩ። ንቕድም ሽምካ ንገሮም። ሽምካ ንገሮም፣ ይቕረታ። ሽመይ፣ ኦኬ፣ ኣንዳሞ ሽመይ፣ ፈልጡ እንዲዮም ኩሎም። ኖ፣ ኣይፈልጦ፣ ንስኻ ደዊልካለይ እኮ ኢኻ ደለኻ። ሽምካ ደዊለካ ኣለኹ። ንሓብር። ኦኬ። ሽመይ ዳ እኮ ጆን ብላክ፣ ዮሃንስ ኣብርሃ ብለካ ኣለኹ፣ ጆን ብላክ። መርሓባ፣ ጽቡቕ። እሺ፣ ሓራይ። ሓሳቡ ክህብ ዝድውለለይ ዘሎ ወይ ከዓ ዝሓተኒ ዘሎ ጆን ብላክ ወይ ከዓ ዮሃንስ ኣብርሃ እዩ። ሓራይ። ብክስታይ እኮ በቲ ሞባይል እኮ ምደወልኩልካ። ክስታይ እቲ ሪኮስት ግን ናይ ኩላትና ኣይመስለኒ። ተበላሽዩ እቲ ፌስቡክ ሲስተም ይቐይሩ ዋላ ገለ እምበር እቲ ቪድዮ እኮ ሞላእኩሎም ነይረ ኣነ። እሺ፣ እሺ፣ ሓራይ። ብዝኾነ እቲ ንስኻ ከም ኣክቲቪስት መጠን ነዊሕ እዋን ላይፍ ኣቲኻ ክትሰርሕ ጸኒሕካ። ኣነ እኳ ዋላ ሓንቲ ሕማቕ ኣይረኣኹልካ ስጋብ ሕጂ። ከም ሰብ ግን እቲ ህሉው ኩነታት ናይቲ ቤት ፍርዲ፣ ብፍላይ ከኣ ናይ እቶም ተፈሪዶም ዘለዉ፣ እዛ ኤልሳ ጭሩም ኣቕሪባቶ ዘላ፣ ኣብቲ ክስታይ ኣብቲ መጋቢኣ ውዒልካ ዲኻ ወይ እንታይ ኣብ ሓድሽ ዝተኻየደ ውሳነ? ሓደ ነዚኣ፣ ካልእ ኣብቲ ናይ ንዓኻ ጠቐነ ይካየድ ነይሩ። ኖ፣ ሳሙኤል ኮሜድያን እዩ። ኣነ ግን ከም ሰብ ሰባት ከየደናግር ስጋብ ክንደይ ሓቂ ኣለዎ? ሰብ ከማን ከምኡ እዩ ዝሓተካ ዘሎ። እታ ናይ ሳሙኤል ዝሃበካ ኣብ ልዕሊኻ ዝፈጸሞ ጸለመ ድዩ ሓቂ ድዩ ብዘየገድስ ንዕኡ ግብረ መልሲ ዘይትህበሉ ብኻ ኣለዎ እሞ ንዓኻ ግምት ኣእትዋ። እዚአን እየን ዘለዋ። የቐንየለይ። ኦኬ። እታ ሓንቲ ብዛዕባ ናይ መን? ናይ ኤልሳ ጭሩም ሓቲትካኒ? ኤልሳ ጭሩም ፍርዶም ንክቐርቡ ኣተዳልዮም ቤት ፍርዲ መጋባእያ ቀሪቦም እዮም ዝበለቶም እቶም ሰለስተ ሰብ ንሓውና ኪሮስ ዝቐተሉ ወይ ከዓ ናይ ነብሰ ቅትለት ዝፈጸሙ ሰባት ሲ፣ ኣብቲ እስራኤል ዘሎ ወይ ከዓ እቶም ኣባላት ናይ እስራኤል ብፍላይ ከዓ እቶም ኣክቲቪቲ እንታይ ኣሎ ብኣኹም? እታ ጭሩም ኣነ እሳ ተዛረበቶ ዘይኮነ እቲ ህዝቢ እንድሕር ደኣ ክፈልጥ ኮይኑ ኣብቲ ቤት ፍርዲ ተወሰነ ውሳነ እንድሕር ደኣ ንስኻትኩም ፈሊጥኩሞ ተንኩም ነቲ ህዝቢ ከማን ሓበሬታ ክትህብዎ። ምኽንያቱ እሳ ጥራሕ ኣይኮነትን ኣብ ማስ ሚድያ ዘለኹም፣ ንስኹም ካብ ዓብዩ ኣብ እስራኤል ማስ ሚድያ ኢኹም ዘለኹም። ኦኬ። ሓደ እዚ እንታይ ትፈልጦ ነገር ኣለካ? ካልኣይ ነገር እዚ ኣብ ልዕለኻ ወሪዱ ዘሎ ናይ ኮሜድያን ሳሙኤል ንህዝቢ የደናግር ኣሎ። ኖ፣ ኩሉ ሸር ጌርናዮ ኣለና፣ ግን ስጋብ ክንደይ ሓቂ ኣለዎ? ምኽንያቱ እንድሕር ደኣ ንስኻ ዘይወዓልካዮ ኮንካ፣ ከምኡ ሰብ ዘይኮንካ፣ ግብረ መልሲ ክትበሉ ግባእካ እዩ። ጌርካሉ ትኾንካ ኣይደሎ፣ ግን እቲ ህዝቢ መልሲ እዩ ዝምልሶ ዘሎ። ስለዚ በል ስምዓኒ ሓራይ፣ እሺ። ዮሃንስ ጆን ሓወይ፣ ኦኬ። መጀመርያ የቐንየለይ። ብምቕጻል ኣብ ናቱ ደረጃ ክወርድ ኣይደልን እየ። ናይ ሳሙኤል ሃይሌ ትፈልጦ ኢኻ እቲ ኩነታት ዘጋጠመና። ሰሚዕኻኒ? ደሓር ግብረ መልሲ እውን ተዋሂብዎ እዩ። ኣነ ዘይኮንኩ ብማሕበር ናይ ኣውራጃ ሰራየ እውን ተዋሂብዎ እዩ ማለት፣ ተረዲኻኒ? ኣብኡ እንዲያ እሞ፣ ኣብኡ ከይ ኣነ ዘይቅበሎ ዘለኹ። እሞ ሕራይ ማሕበር ስምዓኒ ኣውራጃ እሞ። ሰራየ ሰሚዐ፣ ንስኻ ብውልቂ ንዓኻ ስለ ዝነቐፈካ ስለምንታይ ንስኻ ግብረ መልሲ ዘይቅበል? ሓደ ጆን ንዓኻ ነገረካ፣ ሓደ ኣብ ናቱ ክወርድ ኣይደልን እየ እዋ ኣይደልን እየ። ኣዘራርባ ምኽንያቱ ፖለቲካ ሰብ እዚ፣ ኣይተለቃ። ስምዓኒ ጆኒ፣ ሰብ እዚ መን ምዃኑ ይፈልጥ እየ ኣነ። ብዙሓት ሰባት እውን ከምዚ ከማይ እውን ይፈልጥዎ እዮም። ሰሚዕኻኒ? እንደገና እዚ ሰብ እዚ እቲ ዝገበሮ ስጉምቲ ኣብ ልዕለይ ብሕጊ እዩ ዝሕተት። ሰሚዕኻኒ? እኮ። ብሕጊ ንክሕተት ከዓኒ ክሰርሓሉ እየ ማለት፣ ተረዲኻኒ? ስለዚ እቲ ዝበሎ ግን ንዓይ ኣይውክለንን እዩ። ዘይውክለኒ ምዃኑ እውን ኣብ ፌስቡክ ናተይ ከይተረፈ እውን ኣውሪደዮ ብፅሑፍ ገይረ ማለት እዩ። ኦኬ፣ በል፣ ከምኡ እንድሕር ደኣ ግብረ መልሲ ሓደ፣ ኣነ ኣብ ምንታይ ንዓኻ ዘይሰማማዕ ኣብዚኣ ነጥቢ ማለት እዩ። ብድሕርኻ ምሕማይ፣ ገለ ምጽሓፍ፣ ገለ ገለ ብልክዕ ላይቭ ወጺኻ ኣለኻ። ኣነ ሓቀኛ ህዝቢ ኣድበ እየ ዝሓተካ ዘለኹ። እቲ ኣውራጃ ሰራያ ዝበልካዮ ሓደ ንሳሙኤል ግብረ መልሲ ክንዳኻ መጺኡ እንድሕር ወኪሉ ኣነ 100% ኣይሰማማዓሉን እየ። ምኽንያቱ ንስኻ ብኣካል ኣለኻ፣ ማስ ሜድያ ሰብ ኢኻ፣ ንስኻ ግብረ መልሲ ክትበሉ ትኾንካ ንስኻ ኢኻ ትበሉ። በቲ ዝበልካዮ ቤት ፍርዲ እንድሕር ደኣ ክትከሶ ተደሊኻ ግን ነቲ ሪኮርድ ከኣ እሱ ማስረጃ ወይ ከኣ እንታይ ዝበሃል ምስክርነት ወይ ከኣ ኢቪደንስ ስለ ዘለካ ብዙሕ ክትቀርብ ትሪኣ ጸገም ዝበሃል ብናይ ኣውራጃ ሰራየ ግብረ መልሲ ተዋሂብዎ እዩ ኣብ ናቱ ቦታ ኣይወርድን እየ ዝበሃል ግን ኣነ ካብ ሰብ መሰረቱ ንዓይ ዘጸልመኒ ሰብ ግብረ መልሲ ክህብ ናይ ግድን እዩ መሰለይ ወላ ቤት ፍርዲ ይኺድ። እዚኣ ቴንኪ ከኣ ስለ ትዕድል ዝሃብካና ኣብቲ ናይታ ናይ ኤልሳ ጭሩም ግን ኣይመለስካለይን ኣለኻ። እሱ እቲ ሕቶ ንዓ ዝምልከት ንዓ ሃባ። እቲ ንዓይ ዝምልከተኒ ብዛዕባ ቤት ፍርዲ እንታይ ይገብር ኣሎ፣ ኣበይናይ በጺሑ ኣሎ ዝብል ሕቶ እንድሕር ሃሊካ ግን ሓደ ኣዚ ሕጂ እሞ ከረድኣካ። እቲ ንዓይ ዝግብኣኒ ንዓይ ሃበኒ። ሓደ ሰብ ኣብዚ ተዘይሃልዩ ወይ ምሳይ ተዘይሃልዩ ኣብዚ ግን ንዓይ ዘይምልከተኒ ሕቶስ ኣይትሃበኒ ማለት እየ። ብዛዕባ ናይ ቤት ፍርዲ ከዓኒ ቤት ፍርዲ ክሳብ ግዚኡን ሰዓቱን ዝኾነ ፕሮቶኮል ከይሓዝካ ክትዛረብ ኣይትኽእልን ኢኻ ማለት እዩ። ተረዲኻኒ? ንግዚኡ ንሓሙሽተ ሽዱሽተ መዓልቲ ድዩ ከናውሖ እንታይ እዩ ገይሩ ዘሎ ገና ኣብ መስርሕ እዩ ዘሎ ማለት እዩ። ተረዲኻኒ? ስለዚ ኣብ መስርሕ ከም ዘሎ ክነግረካ ደሊ። ማለት ነዚ ዝኸውን መልሲ የብለይን። በርከስ ተታሒዞም ቀሪቦም ኣለዉ። ግን ህዝቢ ዝተሓወሶ ከ ኣይኮነን። ጻብ ኢሱም ፕሪሱም ዝበሃል ኣሎ። እዚ ከ እንታይ ማለት እዩ? እቲ ቤት ፍርዲ ዝኾነ ነገር ክሕውሰሉ ኣይደለየን። ሰባት ክሕውሰሉ ኣይደለየን ክሳብ ዝውድኦ ማለት እዩ። ተረዲኻኒ? መርመራ ዘይተወደአ ስለ ዘሎ ክሳብ ናብ ፍርዲ ዝኸይድ ገና ኢና ማለት እዩ። ሓደ ግዜ፣ ክልተ ግዜ፣ ሰለስተ ግዜ ክበጽሕ ይኽእል እዩ ማለት እዩ። ኦኬ፣ ቴንክ ዩ። ኣረ? ሳይለ፣ ኣነ እኮ ካልእ ግን ስምዓና ጽቡቅ ጌርካ። ኤልሳ ጭሩም ዝጸሓፈቶ ግን ንዓ ጥራሕ ኢኻ ክትሓታ ትኽእል ማለት እዩ። ተረዲኻኒ? ንሳ ከኣ ትምልሰልካ። እኮ እያ። ሕጂ ኣነ ንዓኻ ኣይሓተካ። ኤልሳ ጭሩም ብወገና ኣቕሪባቶ ኣላ ኢለካ ኣለኹ። ኣነ ግን ንዓኻ ዝሓተካ ዘለኹ ከም ማስ ሜድያ ዲያስፖራ ትወጽእ ሰብ ኣብ ኩሉ ንጥፈታት ስለ ዘለኻ ብወገንኩም እንታይ ኣሎ ኢለ ኣነ። ብዛዕባ እታ ንዓይ ስራ ኣቢላ ዘላ ብወገንኩም ሕጂ ዋላ ሓንቲ ኣፍልጦ የብለይን ድሕር ኢልካኒ ግን የቐንየለይ ስለቲ ዝሃብካኒ ፊድባክ ወይ ከዓ ግብረ መልሲ። ቴንክ ዩ። ጸገም የለን። ዝያዳ ግን ከብርሃልካ ግን እቲ ግዜ ስለ ዝወስድ ማለት እዩ። ናይ ቤት ፍርዲ ጉዳይ እቲ ጻብ እሱም ፕርሱም ዝብለካ ዘለኹ ዝኾነ ይኹን ሓበሬታ ብዛዕባ እዚ ንግዚኡ ክወሃብ ከም ዘይብሉ ማለት እዩ። ተረዲኻኒ? ምስ ግዜ ግን ክወጽእ ማለት እዩ። ኣብ ማስ ሜድያ ናይዚ ዓዲ ድዩ ክወጽእ፣ እንተስ ንሕና ዲና ከነውጽኦ፣ ሓዲኡ ክንገብር ኢና ማለት እዩ። ግን እቲ ቀንዲ ዝበለጸ ግን በዚ ናይዚ ዓዲ ክወጽእ ግን ደስ ይብለኒ ንዓይ ማለት እዩ። ንኹሉ ሰብ እውን ክበርሃሉ ማለት እዩ። ምእኩልነት ዘለዎ ክኸውን መታን። ተረዲኻኒ? እወ፣ ኣብ ጆን ዓርከይ ኣብ ገበን ክልተ ዓይነት ገበን እዩ ዘሎ። ቀሊል ህዝባዊ ገበን ኣሎ፣ ገሊኡ ኸኣ ብሚስጥር ከም ትብሎ ዘለኻ ህዝባዊ ዘይሳተፎ፣ እቶ መንግስታውን ተኸሳሲትን ብሚስጥር ዝሳተፍዎ፣ ከምዚ ስክሪት ዝኾነ ክስታይ ኣሎ። ሕጂ እዚ ገበን እዚ ዝለዓለ ገበን ኮይኑ እንድሕር ደኣ ተረኺቡ ሰባት ክሳተፉ ኣይክእሉን እዮም። እቲ መንግስታዊ ባዕሉ ኸኣ ምላሽ ይህበሉ ማለት እዩ። ዝኾነ ተረዲኤካ ኣለኹ። የቐንየለይ። እሺ፣ ሓራይ። ባይ ሓራይ። ሃሎ። ዮኒ። መርሓባ። ከመይ ውዒልካ? ሰላም ዲኻ? ከመይ ውዒልካ? ፈሊጥካኒ ትኸውን ኸዓ። እዋ፣ ሽምካ እባ ንገረና። ኦኬ፣ ኣነ ሃብተኣብ ሓጎስ ይበሃል፣ ኣብ እስራኤል እየ። መርሓባ። ኣብ እስራኤል እኳ እቲ ቴሌፎን እቲ እስራኤል እኳ ቅድሚ ሕጂ እኳ ዳዊትና ኣለና። ብዝኾነ እዞም ተዓዘብቲ እሞ መጀመርያ ሰላም በለልና። እሺ፣ ሰምዓኻ ኣለዉ። ኦኬ፣ ብምቕጻል ክልተ ነገር እየ ኣነ ክዛረብ። ሓንቲ ኣብዚ ዝህልው ኩነታት ዘለናዮ ከም ትወስዶ ዝጸናሕካ፣ ነቲ ሕብረተሰብ፣ ነቲ መጀመርያ ንኪሮስ ሓውና መንግስቲ ሰማይ ዋርሶ፣ ነቶም ስድራ ቤት ከኣ ጽንዓት ይሃብ። ኣሜን። ነቲ ዲያቆን ይኹን ዋላ እቶም መሳኪን ኣብቲ ቤተክርስትያን ደሞም ዝፈሰሱ እውን፣ እቶም ደሞም ዝፈሰሱ ስታይም ደሞም ይተክኣሎም። ጥዕና ይሃቦም። እቲ ሓውና ዲያቆን ከኣ ኣምላኽ ምሕረት የውርደሉ። ሓውዩ ኣብቲ ንቡር ስታዩ መጺኡ እቲ ዘሎ ኩነታት ብኣካል ባዕሉ ገሊጹ ኣብቲ ንቡር ስታዩ ኮይኑ ኣብቲ ናይ ነጥፎ ዝነበረን ምስ ስድራ ቤትን ክራኸብን ንእግዚኣብሔር ንምሕጸን ማለት እዩ። እሺ። ካልእ እንታይ እየ ክብለካ፣ ኣብዚ ህሉው ኩነታት ዘሎ፣ ኣብዚ ዝካየድ ዘሎ እዚ ናይ እስራኤል፣ ብዝያዳ ከምቲ ዝበልካዮ፣ ብውድባት ይኹና፣ ብኣውራጃ ይኹን፣ ብውልቀ ሰባት ይኹን፣ ነፍሲ ወከፍ ሰብ ኤርትራዊ፣ ነፍሲ ወከፍ ሰብ ኤርትራዊ ግዳዩ ብምዃኑ ፈሊጡ፣ ነፍሲ ወከፍ እንዳተመዓዓድና፣ እንዳተረኣኣና፣ ብስምዒት ዘይኮነ፣ ብርድኢት ክንከይድን እንዳተላዘብና፣ ንዓለም ኣደኒቕናስ፣ ዓለም ከኣ ፎእ ኢላሃና ኣላ እሞ፣ እቲ ፎእ ትብለና ዘላ ግን፣ ንሕና ከም ሰብ መጠን፣ እቲ ሕብረተሰብ ክንዲ ሰብ ኮይንና ኢና፣ ነፍሲ ወከፍ ሰብ ባዕሉ ክጽዕርን ሕልናዊ መንገዲ ክኸይድን፣ በዚ ኣጋጣሚ ነዚ ዝሰምዕ ዘሎ ሕብረተሰብ ለበዋይ ከመሓላልፍ ይደሊ። እሺ። ብምቕጻል ብዛዕባ ጆን፣ ኩሉ ትገልጾ ነበርካ። ጆን፣ ንሕና ኢና ንገልጸካ። ብዛዕባ ናይ ናትካ ንስኻ ትነጥፎ ትሰርሖ ዝኾነ ይኹን፣ ኩሉ ግዜ ዓይኒ ኣለዎ እቲ ሕብረተሰብ፣ እዝኒ ኣለዎ። ኩሉ ግዜ ሰብ ንጎረሪ ይዛረብ። ስኢልካ ንሓሶት ንገለ ዘይኮነሲ ብልክዕ ኢኻ ተቐምጥ። ምኽንያቱ ጽባሕ ንግሆ ንሕና፣ እንተ ብሕማቕ ድዩ እንተ ብጽቡቕ ድዩ ኩሉ ግዜ ሓለፍትና። ስለዚ ሰብ ከኣ ንጎረሪ እዩ ዝመስክር። ጆን፣ እቲ ትብሎ ዝጸናሕካ ንስኻ ዘይኮንካ ትገልጾ፣ ንሕና እውን ክንገልጾ ምዃንና ከኣ ክትፈልጥ ትክእል ኣለካ። በዚ ተተባቢዕካ ከኣ ንዝኾነ ነገር ንቐጻሊ ከኣ ከምዛ ዘለኻ ኢኻ ክትሰርሕ። እንድሕር ጌጋታት ከም ሰብ፣ እዚ ሓደ እግዚኣብሔር እምበር ሰብ ይጋገ እዩ። ክትጋገ ትኽእል ኢኻ፣ ግን ክትእረም ትኽእል ሰብ ኢኻ። ገምጋም ኣለና ንሕና ማለት እዩ። ስለዚ ብዛዕባ ዝኾነ ነገር ንስኻ ክትስከፍ የብልካን። ንሕና ከኣ ኣብ ጎድንኻ ኣለና። ጌጋ እንተልዩካ ከኣ ድውል ኣቢልና፣ ጆን፣ እዚኣን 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 ጌጋ ኣለካ፣ እዚኣን እዚኣ ስለምንታይ ጌርካያ ተባሂልካ ዘይትእረመሉ፣ ተመሊስካ ዘይተብሎ ነገር የለን። ስለዚ፣ ካልእ እንታይ እየ ክብለካ ደልየ፣ ኩሉ ግዜ መልኣኽ እንተሎ ሸጣን ኣሎ፣ ሓቂ እንተሎ ሓሶት ኣሎ፣ ምቅዋም እንተሎ በንጻሩ ከኣ ምድጋፍ ኣሎ። ኩሉ ግዜ ሓደ ዓይነት ላይን ዝበሃል ነገር ወይ ከዓ ሓደ ዓይነት ስነ ሓሳብ ዝበሃል ነገር ኣብ ዓለም የለን። እንታይ ደኣ እቲ ንጹር ሓሳብን ጽቡቕ ዝኾነን ቅዱስ ዝኾነን ሰሓቢ ዝኾነን ነቲ ሕብረተሰብ ዝጥርንፍን ንኹሉ ዘማእክልን እንድሕር ጌርካ ትኸይድ እንተኾንካ ግን ሰብ ካይፈተወ ናባኻ ክመጸካ እንተኾይኑ ግን ብምንታይ እዩ ዝመጸካ ሕብረተሰብ? ዝኾነ ነገር ማእከላይ ዝኾነ ወይ ከዓ ሕጊ ኣሎ፣ ቅዋም ኣሎ፣ ብኸምኡ ኢኻ ትኸይድ። ስለዚ ንኹሉ ሓደ ሰብ ዓይነት ሓደ ዓይነት ሕብረተሰብ ዝዛረብ ሰብ ኣብ ሓደ ክመጽእ ኢልካ ክንመጽእ ኢልና እዚ ዘይከውን ነገር ከምጻልና ዝኽእል ነገር ግን ቀያዲ ዝኾነ ዕኑድ ግን ኣሎና። ሕጊ ኣሎ፣ ሕጊ ቅዋም ብኡ መሰረት ከዓ ሰብ ከዓ ብሕጊ ጥራይ ክግዛእ ዘለዎ። ስለዚ ንስኻ ክትስከፍ የብልካ። ካልእ እዚ ናይ ንስኻ ትገልጾ ዝነበርካ ርዱእ ነገር እዩ። እዚ ናይ ሳሙኤል እዩ። ናይ ሳሙኤል ከዓ እንተ ብጽሑፍ ድዩ እንተ ብገለ ዝኾነ ነገር ሰብ መልሲ ሂብሉ እዩ። ድሓር፣ ከምዚ ጆን ክብለካ ዝጸንሐ ባዕልኻ ክትገልጾ ነበርካ። ክትገልጾ ኣይትኽእልን ኢኻ። ምኽንያቱ ጆን ሳሙኤል እንታይ እዩ፣ እንታይ ይዛረብ፣ እንታይ ይጋገ፣ እንታይ ይሰርሕ ትዕዝብቲ ስለ ዘለና ንስኻ ዋላ እንተዘይገለጽካዮ ከማን ይሓይሽ ይብል ኣነ ከም ናተይ ማለት እዩ። ያ፣ ንሳ ኢኻ ክነግራትኒ። እንታይ ደኣ ንስኻ ግን ኩሉ ግዜ በታ ሕጋዊ መሰረት እንድሕር ከምኡ ዓይነት ጸለመ ይወርደካ እንተልዩ ነጥቢ ብነጥቢ እዩ። ኣብቲ ናቱ ወሪድካ እንተይኮነ እዚኣን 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 ኢልካኒ፣ እዚኣን እዚኣን ገርካኒ፣ ስለምንታይ ከምኡ ኢልካ ኢልካ ኣብ ሕጊ ክትሕዞ ግን ትኽእል ኢኻ። እሱ መሰል ናትካ እዩ፣ ናትካ እስታይ እዩ። ዝኾነ ነገር ግን እቲ ሓፈሻዊ እቲ ከምኡ ምቅርሓናት ካልማልእ ግን እታ ብሓፈሻ ጆን ግን ኣነ ካብ 2011 እየ ዝፈልጠካ። ኣብቲ ግዜ እቲ 2010 ኣቲና ንሕና ጋይሽ ኢና ነርና። ሽዑ እቲ ሕብረተሰብ ከዓ እንታይ ይገብር ነሩ? ጉያ ጉያ እዚ ዘይከሓድ ሓቂ እዩ። ግን ንስኻ ግን ካብ 2011 ጀሚሩ እቲ ምንቅስቃስ እዚ እቲ ስራሕ እዚ ክሳብ እዛ ዕለት እዚኣ ትሰርሕ ምዃንካ ንሕና ከማን ናብ ስራሕና እስታ እናተባሃለ ኣኼባ ኣሎ ወይ ከዓ ሰለማዊ ሰልፊ እናተባሃለ ንሕና ኣብ ስራሕና ኣነ ኣብ ስራሕና ንጎይ ነርና። ሓቂ ክንዛረብ እንተኮይኑ ንስኻ ግን ንስኻ ጥራይ ንበይንኻ ከዓ ዘይኮንካ ምስ ሰባት ምስ ከማኻ ዝመስሉ ሰባት እንዳፀበለ ከዓ ትኸዱ ነርኩም። እቲ ውዕሎኻ እቲ እስታይካ ንስኻ ንበይንኻ ዘይኮንካ ከማኻ እውን ብዙሓት ስለ ዘለዉ ግን ክስከፍ የብልካን። ኣብኡ ኣቲኻ ዝኾነ ነገር ክጠራጠር የብልካን። ክጠራጠር የብልካን እየ ዝብለካ። ብዝኾነ እታ ሓሳበይ እዚኣ ትመስል። ኣጆኻ ንፋዕ ቀፅል። ትኽክል ግን ብትኽክል እቲ ንኣብነት ፍትሒ እንድሕሪ ኮይኑ ገበን ዋላ እቶም ህግደፍ ንብሎም ዘለና ዋላ ገበን እንድሕሪ ተፈፂሙ ሰብኣዊ ርህራሄ ዝበሃል ነገር ኣሎ። ንኩሉ እቲ ሰብ ፅባሕ ንግሆ ከምዚ ሎሚ ካባና ተፈሊሉ ፅባሕ ግን ናባና ክመፅእ ምዃኑ ፈሊጥና ኩሉ ግዜ እቲ ዝንቀሳቀሶ ነገር ብፍትሒ ብሓቂ ብርትዒ ንኩሉ ነቲ ዶ ነቲ ዶ ከይበልካ እዚኣ ክትንቀሳቀስ ኣለካ። ወደሓንካ ዝሃብካኒ ዕድል ከዓ ኣዝየ ዘመስግን። ብሩኽ ለይቲ። ክብረት ይሃበልና ሓወይ፣ ክብረት ይሃበልና። እሺ እምበር ሓራይ ኣሕዋት ሕጂ እንታይ ኣሎ መስለኩም? ምስ ሳሙኤል ሃይለ ኣብ ዝሓለፈ እዋን ብዛዕባ ናይ ሊብያ ተባሂሉ ክንደይ ላዕልን ታሕትን ተባሂሉ እዩ። ክልተ ስጋብ ኣርባዕተ ቪድዮ ኣብ ዝሰራሕናሉ ግዜ ጽቡቕ ንኸይድ ኔርና። ዘረባ ሰብ እንዳሰማዕና ነንሕድሕድና እንዳተደጋገፍና ንኸይድ ኔርና። ኣብ መጨረሽኡ ግን ዝበሃልን ዘይበሃልን ኣሎ ኣሕዋት። ክንደይ ግዜ ኢና ክንዛረበኩም? እዚ ሰብ እዚ ሕጂ ነቲ ናይ ቅድሚ ሕጂ ዝነበረ ዘይተሰማማዕናሉ ምኽንያት ክንደይ ዓው ኢለ ተዛሪበሉ እየ። መጨረሽኡ ናብ ዘይከውን ኣርእስቲ ከይዱ። ዝተፈላለየ ጸገማት ኣብ ሕብረተሰብና ተፈጢሩ። ኣነ እውን ኣይጋገን ማለት ኣይኮነን፣ ግን ዝያዳ ዕጽፊ ክጋገ ከዓ ኣይደለኹን ማለት እዩ። ግብረ መልሲ ንክህበሉ ሓደ ኣብ ሓዘን ኢና ቀኒና። እዚ ወሪዱ ዘሎ ቀሊል ኣይኮነን እቲ ሽግር ማለት እዩ። ኣኼባ ክትእከብ ኣብኡ ዝበሃል ኣሎ፣ ዝግበር ኣሎ፣ ክትሕግዝ፣ ክትተሓጋገዝ፣ ዝኾነ ይኹን ነገራት ክትገብር፣ ነዚ ከም ክስታይ ጌርና ኣጽቢብና ይንርኣዮ። እንደገና ነገራት ክረጋግኡ ኢልካ ከዓኒ ተብል ኢኻ ማለት እዩ። ብሓፈሻ ግን ብዛዕባኡ እቲ ግብረ መልሲ ኣነ ክህቦ ይደሊ ነይረ እየ። እንተኾነ ግን ላዕልን ታሕትን ክንብል ጉዳይ ቤት ፍርዲ ኣሎ፣ ካልእ ካልእ ኣሎ ማለት እዩ። ነገር እንድሕር ወሪዱ እንታይ ኢኻ ትገብር? ግድነት ኢኻ ላዕልን ታሕትን ክትብል ማለት እዩ። ስለዚ ኣብቲ ናቱ ደረጃ ክወርድ ዘይምኽኣለይ ከዓኒ 10 ግዜ ዘዝበሎ ብዛዕባይ ክንድኡ ኮይነ ክዛረብ ኣይደልን እየ። እንታይ ዓይነት ሰብ እዩ ሰብ እዚ ትፈልጥዎ ኢኹም ማለት እዩ። እቲ ዝበሎ ግን ኣብ ዘይሓሰብክዎ ብፍጽም ዘይወዓልክዎ እዩ በቃ። ምኽንያቱ ኣነ ኣበየ ነይረ? ኣብ ኣኼባ ኢና ነርና። ኣብ ኣኼባ ክብለኩም ከለኹ ከዓኒ ኣኼባ እዩ፣ ቀሊል ኣይኮነን። ስለዚ እቲ ግብረ መልሲ ዘይምሃበይ ንሓደ ደሓን ዝኾነ ሰብ፣ ልቢ ዘለዎ፣ ቀስ ኢሉ ዝዛረብ፣ ከይበኸየ፣ ንሰብ ከይጨነቐ፣ ዝዛረቦ ዝፈልጥ፣ ዘእትዎን ዘውፅኦን ዝፈልጥ፣ ክትካታዕ ወይ ምስኡ ክትዘራረብ ክትመላለስ ሓላል እዩ። ምስ ሓደ የእምሮ ዘይብሉ ሰብ፣ በቃ ምሻሎ ዓሻ ካይዳ ዝኸይድ፣ ኣብ ቅልጽሙ ዝኣምን፣ ንድሕሪት ዘይብል፣ ምሻሎ ወገናዊ ክመስል ዝደሊ፣ ሕልናዊ ዘይኮነ እንከሎ ሕልናዊ እየ በሃሊ። ሎ ናብ ፌክ ሰብ ክኸይድ ኣይደልን እየ። ፌክ ማለት ተረዲኦም ንክትኾኑ ተስፋ ገብር። ስለዚ እቲ ግብረ መልሲ ዘይምሃበይ እዚ ይመስል ማለት እዩ። ስለዚ ንሓደ ዓሻ ሰብ፣ ንሓደ፣ ክገርመኩም ተዛሪበኩም ኣይፈልጥን እየ። እቲ ኣደራዕ ኣባይ ዝወርድ ግን ብዙሕ እዩ። እዚ ክብለኩም ከለኹ ከዓኒ ኣብ ሓደ ግዜ ሲ ኣብ እንዳ ሻሂ ኣብ ሊቪንስኪ ኣብ ገጸይ ቱፍ ኢልለይ። ቱፍ በሃል ንሰብ። እሞ ክሃርሞ፣ እሞ ክበኣሶ፣ ምስኡ ሓዞ ጉተቶ ክንበሃል ቱፍ ኢልለይ። ቱፍታፍ ከምዚ ገይረ ሓቢሰ እየ ከይደ። ኣሽንኳይ ኣብዚ ኣብ ማእኸል ፓርላማ ናይ እስራኤላውያን ኣብ ዘይተይ በፂሕኒ እንከሎ ዓቕሊ ገይረ ዝኸይድ ሰብ እየ ኣነ። ከምኡ ተዘይገይረ ኣብዚ ብፃሕ ክበፅሕ ኣይክእልኒ። ዕላማይ ክሃርም ኣይክእልኒ። ስለዚ ምስ ብዙሓት ዓያሹ ዘጋጥሙኻ ከምዚኦም ዓይነት ሰባት ሸለል ተበልካዮም እዩ ዝሓሸ። እንድሕር ተኸይድካ ድድሕሪኦም ግን ኣዝ የለኻን። ቅልፅሙ እንድሕር ዝኣምን እንተኾይኑ ሓደ ሰብ ከዓ ኣዝ የለኻን። ትሕትና ጌርካ ክትዛረብ ከለኻ ሓደ ምሽሙሽ ክብለካ ክእል እዩ። እቲ ትሕትናኻን ፍሽኽታኻን ገጸ ባህርኻን ንዓይ መምህር ዝመሃረኒ ብኤርትራ ብትሕትና እዩ ምሂርኒ። ኩሉ ሻዕ ፍሕሽው ገጽ ክህልወካ ኣለዎ እዩ ዝብለካ። ምስ ሰባት ክትዛረብ ከለኻ ይኹን ፍሽኽታ ይኹን ክህልወካ ኣለዎ። ኩሉ ሻዕ ወተሃደራዊ ገጽ ክህልወካ የብሉን ኢልኒ። እታ ዝተምሃርክዋ ከዓ ሒዘ ኣለኹ። ፍሽኽታን ፍሕሽው ገጽን ግድን ክትገድፍ የብልካን። ስለ ዝኾነ ኸዓ ብኸምኡ ክኸይድ ጸኒሐ ማለት እዩ። ሄሎ። ሄሎ። ፌቨን፣ ደሓን ዶ? መርሓባ ጆን፣ ከመይ ቀኒኻ? ኣምላኽ መስገን፣ ደሓን ዶ? ከመይ ቀኒኺ? ደሓን፣ ኣምላኽ መስገን። ኣብ ላይቭ ኣለኻ? ኦ። ኦኬ፣ ኣብኡ ከለኹ ሓሳበይ ክህብ እንድየ ደልየ፣ ኣብ መንጎ ፈሊጠ እየ ኮሊፈካ፣ ኣብታ ከልዕላ ዝጸናሕካ። ምኽንያቱ ክትሰርሕ ከለኻ ነቐፌታ ኣሎ፣ ብዙሕ ነገር ክመጸካ እዩ፣ ጸርፊ ኣሎ፣ ጸለመ ኣሎ፣ ኩሉ። ነዚ ፈሊጥካ ኢኻ ኣቲኻ። መጀመርያ ግን ቅድሚ ናብ ዝኾነ ምባለይ፣ ነቲ ኣብ እስራኤል ኣጋጢሙ ዘሎ ናይ ኣሕዋት መንግስተ ሰማያት የዋርሶ ንሓውና፣ ስድራ ቤት ከኣ ጽንዓት ይሃቦም። ብዝያዳ ከኣ ነቶም ኣብ እስራኤል ዘለኹም ጽንዓት ይሃብኩም። ምኽንያቱ ካብ መጀመርያ ክሳብ ሕጂ ደም ኢኹም ትኸፍሉ ዘለኹም። እግዚኣብሔር ከኣ ፍቕርን ሰላምን የውርደልኩም፣ ዕርቂ የውርደልኩም። ኣሜን። እቲ ተሃሪሙ ዘሎ ሓውና እውን ምሕረት የውርደሉ። ከምኡ እውን ነቶም ኣካሎም ጎዲሎም ዘለዉ ብዙሓት እዮም፣ ብዙሓት እዮም። ዘይተነገረ እምበር ዘይተገብረ የለን ኣብ እስራኤል። ናይ ብሓቂ። ስለዚ ኣነ ከም ፌቨን እንታይ እየ ክብል፣ ሰሚዕና ኢና ጸለመታት ቀንዩ፣ ገለ ቀንዩ፣ ዋላ ዘነሃህር ዘረባታት ዝዛረቡ ሰባት ነይሮም፣ ውልቀ ሰባት እናልዓልካ፣ ሓደ ትካል ንሰባት ጠርኒፉ ክኸይድ ዝኽእል፣ እንደገና ንውልቀ ሰባት ኣምጺኻ ምዝርራብ፣ ንዓይ ከም ፌቨን ግዜኡ ኣይኮነን። ኣብ ዓድና ሬሳ ክቡር እዩ። ብጣዕሚ። ሬሳ ክቡር እዩ። ጌና ሓመድ ኣዳም ዘይለበሰ ከሎ ዕሸል ሬሳ ሓቒፍካ ኣብ ቋይቅን ናብ መደረን ናብ ትምክሕትን ምእታዉ ብጣዕሚ እዩ ዝስምዓካ። ኣበይ በጺሕና ከም ዘለና እዩ ዘርእየካ። ነዚ ግን እንታይ ክብል ደሊ ኣነ፣ ከምቲ ኣብ እስራኤል ዘለኹም ትፈትሕዎ ዘለኹም ንዓኻትኩም እዩ ዝምልከተኩም ብዝያዳ። እዞም ኣብ ኤሮጳ ዘለና ዋላ ኣብ ካናዳ ዘለና ዋላ ኣብ ኣሜሪካ ዘለና ክንዛረብ ከለና ንሕና ካባኻትኩም ወጺና ድላይና ንገብር ኢና። ደቅና ሓቒፍና ወረቐትና ሒዝና ክንገይሽ ክንኣቱ ክንወጽእ ንኽእል ሰባት ኢና። ንስኻትኩም ግን ዕጹዋት። ኣነ ናትኩም የሕዝነኒ። እቲ ናይ ግዳም ዝዝረብ ዘሎ ዘረባ ክጸልወኩም የብሉን። እንተ ክኢልና ካባይ ጀሚርኩም ንፍቕርን ንሓድነትን ክንጽውዕ ክንክእል ኣለና። እቲ ክድግፍ ዝደለየ ምርጭኡ እዩ። ንገበነኛ ክድግፍ እየ እንድሕር ኢሉ ምርጭኡ እዩ። እቲ ዝቃወም ዘሎ ከዓ ናይ ሕልና እዩ። እቲ ዝከፍእ ዘሎ ግን ደም እዩ ዝፈስስ ዘሎ፣ ደም ኤርትራዊ ናይ ዝኾነ ይኹን ደም ክፈስስ እዩ። ኣነ ከም ፌቨን ጠጠው ክብል ኣለዎ ዝብል ዕግበት እዩ ዘለኒ። ጠጠው ክብል ኣለዎ። እቲ ደም ምፍሳስ ጠጠው ይበል። ነዚ ጠጠው ንክንብል ከዓ ሓላፍነት ነፍሲ ወከፍና እዩ። እዞም ኣብ ደገ ዘለና ንሕና ነብስና ወኪልና ንሰላምን ንዕርቅን ነቲ ኣብ እስራኤል ኣብ ጭቆናን ኣብ ዓመፅን ኣብ በደላትን ዘለዉ የሕዋትና ነዚኣቶም እቲ ፀገማቶም ከይኣኽሎም ሕድሕድ ምብኣስን ሕድሕድ ምትፍናንን ነቲ ጉዳይ ከዓ ናብ ረብሓ ከውዕልዎ ዝደልዩ ኣካላት እውን ኣለዉ። ነዚ ኩነታት ኣብ ግምት ኣእቲኹም ብልቦና ክትፈትሕዎ እየ ዝላበወኩም ኣነ። ብልቦና ክትፈትሕዎ። ናይ ብሓቂ ብልቦና ፍትሕዎ። ምኽንያቱ ናቱ ጠንቂ ናብ ካልእ እውን ክስዕብ ክኸይድ ስለ ዝኽእል። እቶም ካብ እስራኤል ወጻኢ፣ ኣብ እስራኤል ኮይኖም ገበን ፈጺሞም ካብ እስራኤል ወጻኢ ዘለዉ ኣካላት ከኣ እንድሕር ተኻኢሉ ቪድዮታትን ስእልታትን ሂብካ ኣብ ሕጊ ምቕራብ እዩ። ልዕሊ ሕጊ ማንም የለን። ሕነ ምፍድዳይ መፍትሒ ኣይኮነን። መሊሹ ቁስሊ ንቁስሊ እንዳመለአ እዩ ዝኸይድ። ሕጊ ግን ንኩልና ክዳንየና ይኽእል እዩ። ሕግን ዕርቅን ጌርኩም ክትከዱ እየ ዝላበወኩም ኣነ። እስኻ ከኣ ክትሓርቕ የብልካን፣ ዋላ ካልኦት የሕዋትና ናይ ግድን እዩ ክትጽረፍን ክትህረምን ክትዝለፍን። ምኽንያቱ ብዙሕ ሰብ ክቕበለካ ክእል እዩ፣ ውሑድ ከኣ ክነጽገካ ክእል እዩ። ብዙሕ ሰብ ክፈትወካ ክእል እዩ፣ ውሑድ ከኣ ክጸልኣካ ክእል እዩ። ስለምንታይ ነቒፎምኒ፣ ስለምንታይ ጸሪፎምኒ ዘይኮነ፣ ነቲ መልሲ ግን ኣብ ክንዲ ብልቦና፣ ብብስለት፣ ብምክብባር፣ ብምጽውዋር እዚኣ እንድሕር ከይና ክትዕወቱ ኢኹም። ኣጆኹም በርትዑ። ኣነ ደጊመ ክላበዋ ዝደሊ ነቶም ኣብ እስራኤል ዘለኹም ነቲ ካብ እስራኤል ወፃኢ ዝዝረብ ዘሎ ዘረባታት ኣይተስተባህሉሉ። እቲ ፀገም ንስኹም ስለ ዘለኹሞ ባዕልኹም ተረዳዲእኹም ተኸኣኢልኩም ተወሓሒጥኩም ምስ ትፈትሕዎ ጥራይ እዩ ፀላኢ ክሓርስ ዝኽእል። ኣብ ሽግር ኣለኹም፣ ኣብ መከራ ኣለኹም፣ ኣብ ሕሰም ኣለኹም። ኣብ ርእሲ እሱ ከይኣክል ከዓ ንዓመታት ደም ምፍሳስ ከይዱ ህይወት ከዓ ተኸፊልዎ። እዚ ሕጂ ሓውና ህይወቱ ዝሓለፈ ቅድም እውን ከምኡ ዝሓለፉ ነይሮም እዮም። ምናልባት ሎሚ እግዚኣብሔር ክውድኦ ደልዩ ይኸውን። በዚ ናይ ዲያቆን ሓውና ዝተረኣየ ቪድዮ ዓለም ሙሉእ ዘሰንበደ ነቶም ገበነኛታት ኣብ ፍርዲ ቀሪቦም ፍርዶም ዝቕበልሉ፣ እቶም ስድራ ቤታት ከዓኒ ከም ናይ ወለድና ብይቕረን ብናይ ልቦና ዕርቂ ከወርድ እዚኣ እየ ዝደሊ ኣነ። ነዚኣ ክትገብርዋ ከም ምኾንኩም ከዓ ይኣምን እየ እሞን ክብረት ይሃብኩም። ኣጆኻ ኣጆኻ ጆን ሓወይ፣ ካልኦት እውን ኣጆኹም ይኹን ዝደሊ። ሶሪ እንድሕር ገለ ተጋግየ ኮይነ ከዓ ይቕሬታ። ብጣዕሚ ፅቡቕ ዘረባ እዩ ብሓብተይ። እሺ። ኦኬ ጆን ሓወይ። ሓደ ሓብተይ ቀኒል። እሺ ብሓረ። እዎ ሕጂ ብጣዕሚ ፅቡቕ ሓሳብ እዩ። ፌቡ ፌበን እያ ክዛረበና ፀኒሓ ማለት እዩ። ብምቕፃል ከይቀሰኑ ዝሓድሩ ኣቦታት ኣያታት ከም ዘለዉ ንኻ ክትፈልጡ ኣለኩም። ከምቲ እግዚኣብሔር ከይደቀሰ ከይተታኸሰ ዝሓድር ማለት እዩ። እዚ እንታይ ክብል ደልየ፣ ንዓቶም ክንሕግዞም ኣለና። ኣብ ዝተፈላለየ ጉዳያት ነዚ ዘሎ ኩነታት ንምርግጋእ ኢሎም ዝሰርሕዎ ስራሓት በብዝተዋህብዎ ሓላፍነት ይኹን ኩሉ ብልክዕ ተሰሚዕዎ እዩ ማለት እዩ። ስለዚ ኣነ ሕጂ ተነቒፈ ወይ ተላዒለ ብዙሕ ግዜ ብዛዕባ ይዝረብ እዩ። ንዕኡ ሓሪቐ ኣይኮንኩን ብክስታይ ዝመፅእ ዘለኹ ማለት እዩ። ነገር ግን መልሲ ክበሉ ስለ ዘለኒ፣ ክወፅእ ስለ ዘለኒ፣ ሰብ እውን ብብዝሒ ክፅሕፈልካ ስለ ዝኽእል፣ ዝተጋገኻዮ ነገር እውን ክህሉ ስለ ዝኽእል፣ ወፂኻ ናይ ምዝራብ ተኽእሎ እውን ካብ ቅድም ስለ ዝፀንሓኒ ኣነ ሕጂ ወፂአ ዝዛረብ ዘለኹ ማለት እዩ። ስለዚ ተሓደ ኢልኒ ተሓደ ኢላትኒ ኢለ ኣይኮንኩን ብዝያዳ ዘብል ዘለኹ። ነገራት ግን ንኹሉ ንኸነዘሓሕሎ ግን ናይ ኩላትና ሓላፍነት ከም ምዃኑ ክንፈልጥ ክንክእል ኣለና ማለት እዩ። እንዳፈለጥና ግን ብሸለልትነት ክንከዶ የብልናን። እምበር ብዙሕ ግዜ ብዛዕባ ባእሲ ይዝረብ ነይሩ እዩ፣ ብዛዕባ ቅትለታት ይዝረብ ነይሩ እዩ፣ ብዛዕባ ደማት ዝተፈላለየ ሓበሬታት ንፍኑ ነይርና ኢና። ንርስዖ ግን ኢና። ስለ ንርስዖ ግን ኣብ ክስታይ መፂና ማለት እዩ። ሕጂ ግን ከምዚ ክትብሎ ፀንሐት ፌበን ሓፍተይ፣ እግዚኣብሔር ክውድኦ ደልዩ ክኸውን ይኽእል እዩ። ኩሉ ሰብ ዓው ዓው ኢሉ ተዛሪቡ በዚ ናይዚ መዛምር ሓውና ዝረኣናዮ ማለት እዩ፣ በቲ ቪድዮ ማለት እዩ። ስለዚ ደኾን ይርዳኣና ኸውን እቲ ዝፀናሓናዮ ኩነታት ኣለዉ እኮ ኣሕዋት፣ ብዝተፈላለየ ሰኺሮም እንዲዮም ዝተሃራረሙ፣ ዝተፈላለየ ፀገማት ዘጋጠሞም ሰንኪሎም ዝነብሩ፣ ካብ ስራሕ ወፃኢ ኮይኖም ዝነብሩ እውን ከለውና፣ ተስ ፖለቲካ እውን ተስ ዝተፈላለየ ማለት እዩ። ንኩሉ ከዓ ተዛሪብናሉ ኢና፣ ንኩሉ ከዓ ሰሪሕናሉ ኢና። ነገር ግን ሓታትን ተሓታትን ዘይብሉ ሓደ ሕብረተሰብ ውክልና ተዘይሃልይዎ፣ ኣበሃላይ እንታይ እዩ? ንኩሉ ጠርናፊ ማለት እዩ። ጠርናፊ ክሕተት ዝኽእል ሰራሕተኛ ክሳብ 30 ድዮም 40 ድዮም ንኩሉ ሕብረተሰብ ኣማእኺሎም ክኸዱ ዝኽእሉ ነይሮምና ተዝኾኑ ፅቡቕ ነይሩ ማለት እዩ። ስለዚ እዚ መደብ ናይ ሎሚ ምሸት ክሳብ እዚ ሕጂ እዋን ፀኒሐ ኣለኹ። ዳርጋ ሰዓትን ገለን ተዛሪበ ክኸውን እየ። ኦኬ፣ እዚ ህልው ኩነታት ክኸይድ ፀንሐ ማለት ብጣዕሚ ንኹላትና ተሰሚዕና እዩ ማለት እዩ። ስለዚ ከዓኒ ሕጂ እውን እቲ ዝኸይድ ዘሎ ኩነታት ርኢናዮን ሰሚዕናዮን ኣለና። እግዚኣብሔር ከዓ ንምሕረት የውርደልና። ኣነ ልዕሊ ዓቕመይ ክዛረብ ኣይክእልን እየ። እቲ ዝፈልጦን ዝረኣኽዎን ከዓኒ ኣበሂልኩም ማለት እዩ። ነቲ ጉዳይ ናብ ቤት ፍርድን ናብ ፖሊስን ንግደፎ፣ ኣብ ቀጻሊ ክንርኢ ኢና ማለት እዩ። ቴሌፎን ተኣትወኒ ኣላ። ሃሎ። ሃሎ። መርሓባ። ሰላም። ሰላም ድዩ? እዎ። ኦኬ። ግዜ ሕዘካ ድየ? ሓንቲ ንእሽተይ ሓሳብ ስለ ዘላኒ ክዛረብ። ጸገም የለን። ናብ ህዝቢ ዝምልከት ኮይኑ መርሓባ። እዎ፣ ብዛዕባ እቲ ኣርእስቲ፣ ብዛዕባ ዝህሉ ኩነታት፣ ብዛዕባ እቲ ጽሒፍካዮ ዘለኻ ኣርእስቲ። እሺ፣ እሺ፣ ሓራይ። ኦኬ፣ ስምዓኒ ኣለኹ ድየ? እዎ፣ እዎ፣ ሰማዕካ ኣለኹ። ሓራይ፣ ሰላም፣ ሰላም። መጀመርያ ኩሉ ኩርናዓት ዓለም ዘለኹም ኤርትራውያን፣ ኩሉ ሰሰናይ እምነየልኩም። ቀጺለ፣ ንመዋቲ ሓውና መንግስተ ሰማይ፣ ንስድራ ቤትን ፈተውትን ከኣ ጽንዓት ይሃቦም ክብል እፈቱ። እቲ ኣብ ሕክምና ዘሎ ዲያቆን ሓውና ከኣ ምሉእ ምሕረት ክገብረሉ ኣምላኽ ሰናይ ፈቃዱ ይኹን። ካብዚ ቀጺለ ናይ ብሓቂ እዚ ሕጂ ኣጋጢሙ ዘሎ ኣዝዩ ከቢድ እዩ። ናይቲ ቅድሚ ሕጂ ዝነበረ ኩነታት መቐጸልታ እዩ ክትብል ትኽእል ኢኻ። እዚ መቐጸልታ እዚ ከኣ ምናልባት ናህና ስንፍና እዩ። ምናልባት እቶም ዓገብ ዝብሉ ነበሩ ውሑዳት ክኾኑ ይኽእሉ እዮም። እቶም ስቕ ኢልና ንዕዘብ ዝነበርና ከዓ ንበዝሕ። ከምዚ ሕጂ ሰብ ጫውጫው ዝብሎ ዘሎ፣ ቀደም ጫውጫው ኢልና ነርና እንተንኾን ምናልባት እውን ኣይመጋጠመን ነይሩ ክትብል ትኽእል ኢኻ እዚ ጉዳይ እዚ። ናይ ብሓቂ። ሕጂ እንታይ እቲ ዘዛርበና ዝነበረ እንተ ደኣ ክንብል ኮይና፣ ኤርትራውያን ኣብቲ ዘይጠቅም ንዛረብ ነርና፣ ኣብቲ ዘይጠቅም ኛው ኛው ንብል ነርና። ሓደ ሰብ ባንዴራ ኣቃፂሉ ተባሂሉ፣ ሰብ እናተቃፀለ ከሎ ዘይተዛረብና፣ ባንዴራ ተቃፂሉ ተባሂሉ ኩልና ቁይ ንብል ነርና። ብሓቂ። ሓደ ሰብ ባዕሉ ዝሰንዖ ካርድ ናይ ስዋኣት ባዕሉ ዝሰንዖ እምበር ካበይ ስድራ ቤት መንደቕ ዶ ኣውሪዱ ኣቃፂልዎ እዩ? ወረቐት ናይ ስዋኣት ኣቃፂሉ ተባሂሉ ቁይ ንብል ነርና። ደቂ ስዋኣት ይቃፀሉ ምህላዎም ግን ኣይዘከርናዮምን፣ ኣይልዓልናዮምን፣ ብዛዕባኦም ኣይተዛረብና። ስለዚ እዝን ወዲ ከምዝን ቀዳምነትና ዘይምፍላጥ ኮለገና ንእሽተይ ነገር ቁልዒ ባርዕ ክትፈጥር ምዃና እናፈለጥና ከለና ብኣግኡ ከነህዶ ዘይምኽኣልና እዚ ሓደጋ እዚ ኣጋጢሙ ናይ ብሓቂ ዘሕዝን ሓደጋ እዩ። ካልእ እንታይ ክብል ደልየ፣ ምናልባት እዚ ጉዳይ እዚ ብዙሓት ለባማት ኣለዉ፣ ብዓቕሊ ሒዞም ኣለዉ። ናይ ብሓቂ እቲ ካብ ኣውራጃ ሰራየ ዘውፅኦ ፅሑፍ እውን ኣንቢብና፣ ናይ ብሓቂ ለባማት ናይ ወራዙት ዘረባ ብጣዕሚ ክምስገኑ ዝግብኦም እዩ። እዞም ኣብ ደገ ዘለዉ በጃኻትኩም ነዚ ጉዳይ እዚ ኣይተሳብቡ። ዋላ ሕጂ ብዙሕ ኮሜንት የንብብ ፀኒሐ፣ ናትካ ዘድልዮምን ዘየድልዮምን እንታይ ዝበሃል እግርን ከበሮን በበይኑ፣ ንስኻ ትዛረቦ ዘለኻ ኣርእስቲ ካልእ፣ ንሳቶም ዝፅሕፍዎ ዘለዉ ካልእ። እንታይ ኢና ንኸውን ዘለና? ብዛዕባ እዚ ሰብ እዚ ከሕዝነና ይግብኦ እምበር ብዛዕባ ቆይቁ ከዓ ሕጂ ኣብ ኮሜንት ቆይቁ ንኣቱ ኣለና። ኣንቱም ሰባት ሰብ እኮ ኣይጠፍኡ፣ ደርሆ የንቋቑሖ ኣይኮነን። ናይ ብሓቂ። ስለዚ እንታይ ኢና ናይ ብሓቂ እምበር ዶ ሰባት ዲና? ሕልና ኣለና ድዩ? ርእሲ ኣለና ድዩ? ኣነ እንድዒ ብጣዕሚ ዘተሓሳስበካ ናበይ ገፁ ክኸይድ ኣሎ እዚ ወለዶ እዚ። እቲ ኩሉ ፀገምን ሽግርን ህውከትን ዝረኣየ ወለዶ ክንሶ ገና ዘይተማህረ ወለዶ እንታይ ምዃኑ ዋላ ሓንቲ ክርደአና ኣይክእልን። ስለዚ እዞም ኣብ ካልእ ኩርናዓት ዓለም ኮይንኩም ነዚ ጉዳይ እዚ ተጓሃህሩ ዘለኹም ኢድኩምን እግርኹምን ኣክቡልና። ኣየድልየናን እዩ። እንተኽኢልኩም ዓገብ በሉ። ፍቕሪ ክፍጠር፣ ሰናይ ነገር ክፍጠር ሓግዙ፣ ዝከኣለኩም ግበሩ። እንተዘየለ ሱቕ እውን ልቦና እዩ። በቃ ሱቕ በሉ። እዚ በሎ፣ ቁረጾ፣ ጉመዶ ወስ ኣይብሉን እዮም። ካብ ገዝኦም ኣይወፁን እዮም እቶም በሎ ዝብሉ እኮ። ኣብ ደገ ኮፍ ኮይንካ በሎ፣ ዋ፣ ናብ ምንታይ ዝዓለመ እዩ? መን ሓላፍነት ዝስከመካ ጽባሕ ንግሆ በሎ ተባሂልካ ዝቐተልካዮ ሰብ? መን ሓላፍነት ተሰኪምዎም እዞም ሰባት እዚኦም? ናይ ብሓቂ ከ ንመን ኣርቢሑ? ቀታሊ ድረቢሑ? ተቐታሊ ድረቢሑ? መን እዩ ዝረብሐ ካብዛ ጉዳይ እዚኣ እስኪ ንሕሰበላ። ብጣዕሚ ዘሕዝን ነገር። ስለዚ ብዙሕ ክሕዘካ ኣይደልን። ኣነ ግን ሓንቲ ለበዋ ክላበዋ ዝደሊ፣ እዚ ሰብ እዚ፣ እዚ ሓውና እዚ ኤርትራዊ እዩ፣ ንኩሉ ኤርትራዊ እዩ ከዓ ጠፊኡ። ስለዚ ናይ ብሓቂ ሕልና ዘለና ሰባት እንድሕር ኮይና ክንገብሮ ዝግበአና ነገር ኣሎ። ኣነ ከም ለበዋ ዘሕልፋ ብዙሓት ለባማት፣ ብዙሓት ዓበይቲ ኣለኹም። ካብትን ካብትን ሓላፍነት ተሰኪምኩም ኮሚቴ ኣውፂኹም እቲ ንሱ ዝኣልያ ነበረ ስድራ ቤት፣ እቲ ንሱ ዝኣልዮ ነበረ ውላድን ወላድን ከይዝኽትሙ ሕጂ ውላዶም ምዃንና ንሕና እውን ከነርእዮም ንሕና እጃምና ንግበር። በቃ ክዝኽትሙ የብሎምን፣ ክቆሩ የብሎምን፣ ክሓዝኑ የብሎምን። ነፀናንዓዮም፣ ክንሕግዞም ኣለና። ንሱ ዝኣልዮ ነበረ ስድራ ቤት ሕጂ ሓላፍነት ተሰኪምና ክንኣሊ ኣለና። ንሕና እውን ውላዶም ኢና። ንሕና ናይ ሕልና ዘለና ሰባት ኮይና እዚ ኢና ክንገብር ዘለና። ካልእ ኣብ ዝኾነ ዓለም ደጋፍን ተቃዋምን ዘሎ እዩ። ኣነ ጆን ደጋፊ እንድሕር ኮይንካ ኮፍ ኣቢለ የረድአካ፣ እንተ ኣመንካኒ ትመፅእ፣ ኣይኣመንካን ከዓ ብዝኣመንካዮ ትኸይድ እምበር ምሳኻ ዘቃትልን ዝኮራርብ እንታይ እዩ? ተቃዋሚ እንተኾንካ ከምኡ ስምዐኒ፣ ኣብ ኩሉ ዓለም ዘሎ ጉዳይ እዩ። ኣብ ኤርትራውያን በፂሑ ደገፍን ምቅዋምን ኣብ ምቅታል ከብፅሕ ኣበየናይ ዓውዲ ኮይና ተረኺባ? ናይ ብሓቂ። መን ዝነብረሉ፣ መን ዝሕጎሰሉ፣ መን ዘራጥጠሉ መንበር ኢና ንሕና ኣብዚ ኣብ ፅርግያ ደምና ንፋሰሰሉ ዘለና? መን እዩ ዝረብሕ? ኣቱም ሰባት ንሕሰብ፣ በጃኻትኩም ሰባት ኢና፣ ንሕሰብ፣ ንሕሰብ። ስለዚ ኣነ ሕጂ እውን ብዙሓት ዝሰምዑ ህልው እዮም፣ ብዙሓት ለባማት ኣለዉ። እዛ ዝብለካ ዘለኹ ግን ኣነ ኩልኹም ኣብ ግብሪ ከተብዕልዋ ይምነየኩ፣ ይፅበየኩም። ናይ ብሓቂ ንሱ ዝኣልዮ ነበረ ስድራ ቤት ሕጂ ክቆርርን ክዝኽትምን የብሉን። ሓላፍነትና ክንስከም ክንክእል ኣለና ከም ሰባት። ወደሓንካ፣ ኣምላኽ ምሕረት ኣውርደልና። ደጊመ ንመዋቲ መንግስተ ሰማይ ዋርሶ፣ ንሓውና ስድራ ቤትን ፈተውትን ከዓ ፅንዓት ሃብኩም። ብሩኽ ምሸት። እሺ ሓዋ፣ እሺ። የቐንየልና። የቐንየልና ሓወይ። ኦኬ፣ ኦኬ። እሞ ይሕዋት ይኣኽለና ኸውን እዩ። መን ደኣ ኢሉ? ይኣኽለና ዶ? ሶሪ፣ ንኩላትና ኣብ ስራሕ ኢና ውዒልና፣ ድኻም እውን ኣሎ። ካልእ ግዜ ክንዛረበሉ፣ ምናልባሽ እቲ ሓሳብ ናተይ ግብረ መልሲ ዝነበረ ወይ ከዓ እቲ ህልው ኩነታተይ ብዓቕመይ ንዓይ ዝመስለኒ ዝፈልጦን እየ ክገልጸልኩም መጽየ። ዝያዳ ህዝቢ ከዛርብ ኢለ ኣይኮንኩን መጽየ። ካልእ ግዜ ብመደብ ጌርና ግን ክሳብ እቲ ዝኾነ ዝኸውን ቅድም ቀዳድም ሕጂ ግዜኡን ሰዓትን ደይ ክኸውን ስለ ዝኽእል ማለት እዩ። ይህን ምሂን ተባሂልካ ተማኺርካ ትገብሮ ከዓ ዝሓሸ ስለ ዝኾነ ማለት እዩ። ስለዚ ኣብ ቀጻሊ ካልእ ግዜ ክኣቱ ተስፋ ገብር። ሓቀይ ዶ? ብዝኾነ ሰላም ለይቲ። ኣብ ቀጻሊ ክኣቱ ተስፋ ገብር። እቲ መርሓባ፣ ከመይ መሲኹም? ኦኬ። ስለዚ ብሕጽር ዝበለ ንዘዝወጸ ግብረ መልሲ ክትመልሰሉ ብጣዕሚ ከቢድ ማለት እዩ። ኩላትና እውን ኣብ ድኻም ኣለና፣ ኣብ ሓዘን ኣለና፣ ዝተፈላለየ ሽግራት ዘጋጠመና፣ ራብሻ እውን ኣለና። ስለዚ ከም ዝብለኩም ኣነ ብወገነይ እቲ ክገብሮ ዝግብኣኒ ክገብር እየ። ምናልባሽ ሰብ ብገበኑ ክሕተት ኣለዎ ስለ ዝበልኩ፣ እቲ ሓደ ክጸልኣኒ፣ እቲ ሓደ ክፈትወኒ ክእል እዩ። ምኽንያቱ ወገናውያን ክህልዉ ክእሉ እዮም ማለት እዩ። ንኣብነት ሲ ኣብ መጨረሻ ከንብበልኩም ሲ፣ መን ምዃኑ እውን ኣይፍለጥን እዩ፣ ጸገም ኣሎ። ብዝኾነ ሰላም ለይቲ። እቲ ንዓይ ዝመስለንን ዝርድኣንን ሓቢረኩም ኣለኹ። ምሳይ ዘምሰኹም ኣዝየ የመስግነኩም። ሰብ ዓቕሙ እዩ ዝገብር። እቲ ህልው ኩነታት ከዓ ንፈልጦ ኢና። ኣቐዲምና እውን ንዛረበሉ ስለ ዝነበርና፣ እቲ ቅድሚ ሕጂ ኣይተሰማዓናን ኣይተረድኣናን ነይሩ ክኸውን ይኽእል እዩ። ሎሚ ጽቡቕ ገይሩ ብዛዕባ ህይወት ተረዲእና ክኸውን ይኽእል እዩ። ኩሉ ሰብ ተበጊስሉ ማለት እዩ። ስለዚ እግዚኣብሔር ምሕረቱ የውርደልና። ናይ ገዛእ ናይ ኩላትና ከዓኒ ሓሓላፍነትና ክንወስድ፣ ንጽቡቕ ክንመርሕ፣ ዘየለ ወረታት ከነጋውሕ፣ ዘጋውሑ ሰባት ዓገብ ክንብል ኣለና። ሰላም ለይቲ። ዝተጋገኾ ተደኣ ሃልዩ ክትእርሙኒ ትኽእሉ ኢኹም። መሰንጀር ክትጽሕፉለይ ትኽእሉ ኢኹም። ሰላም ለይቲ። የቐንየለይ።